ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ሃሌሉያ። ሎሚ እውን ከምቲ ኩሉ ግዜ ዝብሎ እግዚኣብሔር ምሕረቱ በዚሕልና ብህይወት ደው ኢልና ንኣምላኽ ንምምስጋን እግዚኣብሔር ስለ ዝረድኣና ነዚ ኣምላኽ እዚ ከነመስግኖ ኢና። ኣሜን። እግዚኣብሔር ንምምስጋን ዕድል ስለ ዝሃበና፣ ሃሌሉያ፣ ክብሪ ንስሙ ይኹን። ነዚ ጎይታ እዚ ክንባርኾ ኢና። ናይ እግዚኣብሔር ቃል ክዛረብ ከሎ ከምዚ ኢሉ ኣሎ፣ ኣብ ዙርያ የሩሳሌም ብዙሕ ኣኽራን ኣሎ ኢሉ። እግዚኣብሔር ኢሉ ካብ ሕጂ ክሳዕ ዘለኣለም፣ ዘለኣለም እንተኾይኑ ዘለኣለም እዩ። ኣሜን። ዝለዋወጥ ነገራት፣ ክፉእ ነገራት ክህሉ ይኽእል ክኸውን እዩ። እግዚኣብሔር ግን ዘለኣለም ክሳዕ ዝበለ፣ ክሳዕ ዘለኣለም ኣብ ዙርያ ህዝቢ እዩ። እግዚኣብሔር ኣብ ዙርያና እዩ። ኩነታት ከመይ ይሓልፍ፣ ነገራት ከመይ ይሓልፍ፣ ከመይ ይኸይድ ብዘየገድስ፣ እግዚኣብሔር ግና ኩሉ ግዜ ምሳና እዩ። ኣሜን። ስለዚ ነዚ ኣምላኽ እዚ ከነመስግኖ ኢና። ሃሌሉያ። እስኪ ከምዚ እንዳበልና ንጎይታ ክንቃንየሉ ኢና። ንይምሰል ማዕበላት ይገማጥል፣ ንይምሰል ኩነታት ይለዋወጥ። ኣነ ግን ሃዲእ ዓርፍ ስለ ዘለዋ፣ ኣቐዲመካ ኩሉ ጉዳየይ ክኸውን ናትካ። ከመይ ጌርካ ከም ተጸብቖ ትፈልጥ ኢኻ። ከመይ ጌርካ ከም ተጸብቖ ትፈልጥ ኢኻ። ንስኻ ትፈልጥ ኣብቲ ናተይ ጉዳይ፣ ኣነስ ምዝማር እዩ፣ ምዝማር እዩ ስርሐይ። ኣቦየ ትፈልጥ ኣብቲ ናተይ ጉዳይ፣ ኣነስ ምዝማር እዩ፣ ምዝማር እዩ ስርሐይ። ሃሌሉያ። ጉዳይና ነገራትና ብዘየገድስ ካብ ምዝማር ንእግዚኣብሔር ግና ኣይነቋርጽን ኢና። ኣሜን። ሃሌሉያ። ነዚ ኣምላኽ እዚ ክንዝምረሉ ኢና። ይምሰል ማዕበላ ይገማጥል፣ ይምሰል ኩነታት ይለዋወጥ። ኣነ ግን ሃዲእ ዓርፍ ስለ ዘለኻ፣ ኣቐዲመካ ኩሉ ጉዳይ ክኸውን ናትካ። ከመይ ጌርካ ከም ተጸብቖ ትፈልጥ ኢኻ። ኢኻ። ይሰማዕ ማዕበላ ይገማጠል፣ ይሰማዕ ኩነታት ይለዋወጥ። ኣነ ግን ሃዲኤ ዓርፍ ስለ ዘለኻ፣ ኣቐዲመካ ኩሉ ጉዳየይ ክኸውን ናትካ። ከመይ ጌርካ ከም ተጸቢቑ ትፈልጥ ኢኻ። ከመይ ጌርካ ከም ተጸቢቑ ትፈልጥ ኢኻ። ንይምሰል ማዕበላ ይገማጠል፣ ንይምሰል ኩነታት ይለዋወጥ። ኣነ ግን ሃዲኤ ዓርፍ ስለ ዘለኻ፣ ኣቐዲመካ ኩሉ ጉዳየይ ክኸውን ናትካ። ከመይ ጌርካ ከም ተጸብቖ ትፈልጥ ኢኻ። ከመይ ጌርካ ከም ተጸብቖ ትፈልጥ ኢኻ። ንስኻ፣ ንስኻ ትፈልጥ ኣብቲ ናተይ ጉዳይ። ምዝማር'ዩ፣ ምዝማር ስርሐይ። ኣቦይ፣ ኣቦይ ትፈልጥ ናይ ህይወተይ ጉዳይ። ኣነስ ምዝማር'ዩ፣ ምዝማር ስርሐይ። ኣቦይ፣ ኣቦይ ትፈልጥ ናይ ህይወተይ ጉዳይ። ኣነስ ምዝማር'ዩ፣ ምዝማር ስርሐይ። ጎይታዬ፣ ጎይታዬ ትፈልጥ ናይ ህይወተይ ጉዳይ። ኣነስ ምዝማር'ዩ፣ ምዝማር ስርሐይ። ኦ የሱስ። ማዕበላ ይሰማዕ ኩነታት ይለዋወጥ። ኣነ ግን ሃዲኤ ዓርፍ ስለ ዘለኻ፣ ኣቐዲመካ ኩሉ ጉዳየይ ክኸውን ናትካ። ከመይ ጌርካ ከም ተጸብቖ ትፈልጥ ኢኻ። ከመይ ጌርካ ከም ተጸብቖ ትፈልጥ ኢኻ። ንስኻ፣ ንስኻ ትፈልጥ ኣብቲ ናተይ ጉዳይ። ኣነስ ምዝማር'ዩ፣ ምዝማር ስርሐይ። ኣቦይ ትፈልጥ ናይ ህይወተይ ጉዳይ። ኣነስ ምዝማር'ዩ፣ ምዝማር ስርሐይ። ዝነበረ ነገራተይ ስኽራን እውን ተመሰለ እቲ ጸሎተይ። ኣሚነ፣ ኣሚነ ሓንሳብ ከይጠራጠር። ኣብ ኢድካዩ መፍትሒ ዘሎ ናይ ኩሉ ነገር። ንዘየለ ህሉ ከም ትገብር ኣሚነ ይዛረብ። ንዘየለ ህሉ ከም ትገብር ኣሚነ ይዛረብ። ዝሞተ ተመሰለ ነገራተይ። እቲ ጸሎተይ። ኣሚነ፣ ኣሚነ ሓንሳብ ከይጠራጠር። ኣብ ኢድካዩ መፍትሒ ዘሎ ናይ ኩሉ ነገር። ንዘየለ ህሉ ከም ትገብር ኣሚነ ይዛረብ። ንዘየለ ህሉ ከም ትገብር ኣሚነ ይዛረብ። ንስኻ፣ ንስኻ ትፈልጥ ኣብዚ ናተይ፣ ኣብዚ ናተይ ጉዳይ። ኣነስ፣ ኣነስ፣ ኣነስ ንዝማሬ፣ ንዝማሬ ኣቦይ ትፈልጥ ኣብዚ ናተይ ጉዳይ። ኣነስ ንዝማሬኡ፣ ንዝማሬ ንስኻ፣ ንስኻ ትፈልጥ ኣብቲ ናተይ ጉዳይ። ኣነስ ንዝማሬኡ፣ ንዝማሬ ስርሐይ። ሰናይ ትሓስበለይ፣ ጽቡቕ ትሓስበለይ፣ ከቅድመይ ሓሊፍካ ትምርምር መገደይ፣ ትምርምር መገደይ። ምግናይ ኣመልካ፣ ምግናይ ኣመልካ፣ ከመይ ከም ትጸብቕ ትፈልጥ በይንኻ፣ ትፈልጥ በይንኻ። ሰናይ ትሓስበለይ፣ ጽቡቕ ትሓስበለይ፣ ከቅድመይ ሓሊፍካ ተጸብቕ መገደይ፣ ተጸብቕ መገደይ። ምግራም ኣመልካ፣ ምድናቕ ኣመልካ፣ ከመይ ከም ትጽብቕ ትፈልጥ በይንኻ፣ ትፈልጥ በይንኻ። ጉዳየይ ጉዳይካዩ፣ ነገረይ ነገርካዩ፣ ህይወተይ ኣብ ኢድካዩ፣ ጎይታ የሱስ ኩሉ ናትካዩ። ጉዳየይ ጉዳይካዩ፣ ነገረይ ነገርካዩ፣ ህይወተይ ኣብ ኢድካዩ፣ ጎይታ የሱስ ኩሉ ናትካዩ። ጉዳየይ ጉዳይካዩ፣ ነገረይ ነገርካዩ፣ ህይወተይ ኣብ ኢድካዩ፣ ጎይታ የሱስ ኩሉ ናትካዩ። ኣብ ኢድካዩ ህይወተይ፣ ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ፣ ኣብ ኢድካዩ፣ ኣብ ኢድካዩ ህይወተይ፣ ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ፣ ጉዳየይ፣ ኣብ ኢድካዩ ጉዳየይ፣ ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ፣ ጉዳየይ፣ ኣብ ኢድካዩ ጉዳየይ፣ ኣብ ኢድካዩ፣ ኣብ ኢድካዩ ጉዳየይ፣ ኣብ ኢድካዩ ነገረይ፣ ኣብ ኢድካዩ ነገረይ፣ ኣብ ኢድካዩ፣ ኣብ ኢድካዩ እስከ በልዎ፣ ሃሌሉያ። ኣብ ኢድካዩ ነገረይ፣ ኣብ ኢድካዩ ጉዳየይ፣ ኣብ ኢድካዩ ጉዳየይ፣ ኣብ ኢድካዩ፣ ኣብ ኢድካዩ ጉዳየይ፣ ኣብ ኢድካዩ ነገረይ፣ ኣብ ኢድካዩ ነገረይ፣ ኣብ ኢድካዩ ነገራት ኩሉ ንእግዚኣብሔር ኣብ ኢድካዩ ነገረይ፣ ኣብ ኢድካዩ ናትካዩ፣ ነገረይ ኣብ ኢድካዩ። ጉዳየ ኣብ ኢድካዩ፣ ጉዳየ ኣብ ኢድካዩ። ኣብ ኢድካዩ። ኣብ ኢድካዩ፣ ጉዳየ ኣብ ኢድካዩ። ነገረይ ኣብ ኢድካዩ፣ ነገረይ ኣብ ኢድካዩ። ኣብ ኢድካዩ፣ ነገረይ ኣብ ኢድካዩ። ሰናይ ትሓስበለይ፣ ሰናይ ትሓስበለይ፣ ቀቅድመይ ሓሊፍካ ትምርምር መገደይ፣ ተጸልእ መገደይ፣ ምድራብ ኣመልካ፣ ምድናቕ ኣመልካ፣ ከመይ ከም ትጸድቕ ትፈልጥ በይንኻ፣ ትፈልጥ በይንኻ። ጽቡቕ ትሓስበለይ፣ ሰናይ ትሓስበለይ፣ ቀቅድመይ ሓሊፍካ ትምርምር መገደይ፣ ትጽብቕ መገደይ፣ ምግራም ኣመልካ፣ ምድናቕ ኣመልካ፣ ከመይ ከም ትጽብቕ ትፈልጥ በይንኻ፣ ትፈልጥ። ስለዚ ጉዳየይ ጉዳይካዮ፣ ነገረይ ነገርካዮ፣ ህይወተይ ኣብ ኢድካዮ፣ ጎይታ የሱስ ኩሉ ናትካዮ። ጉዳየይ ጉዳይካዮ፣ ነገረይ ነገርካዮ፣ ህይወተይ ኣብ ኢድካዮ፣ ጎይታ የሱስ ኩሉ ናትካዮ። ኣብ ኢድካዮ ህይወተይ ኣብ ኢድካዮ፣ ኣብ ኢድካዮ፣ ኣብ ኢድካዮ ነገረይ ኣብ ኢድካዮ፣ ኣብ ኢድካዮ፣ ኣብ ኢድካዮ ነገረይ ኣብ ኢድካዮ፣ ኣብ ኢድካዮ፣ ኣብ ኢድካዮ ነገረይ ኣብ ኢድካዮ፣ ጉዳየይ ኣብ ኢድካዮ፣ ጉዳየይ ኣብ ኢድካዮ፣ ኣብ ኢድካዮ፣ ጉዳየይ ኣብ ኢድካዮ፣ ነገረይ ኣብ ኢድካዮ፣ ነገረይ ኣብ ኢድካዮ፣ የሱስ ኩሉ ኣብ ኢድካዮ፣ ኣብ ኢድካዮ፣ ነገረይ ኣብ ኢድካዮ፣ ኣብ ኢድካዮ፣ ኣብ ኢድካዮ፣ ነገረይ ኣብ ኢድካዮ፣ ኣብ ኢድካዮ፣ ነገረይ ኣብ ኢድካዮ፣ ጉዳየይ ኣብ ኢድካዮ፣ ጉዳየይ ኣብ ኢድካዮ፣ ኩሉ ንኣምላኽ እንዳሃብና ኣብ ኢድካዮ፣ ጉዳየይ ኣብ ኢድካዮ፣ ነገረይ ኣብ ኢድካዮ፣ ነገረይ ኣብ ኢድካዮ፣ ኣብ ኢድካዮ፣ ኣብ ኢድካዮ፣ ነገረይ ኣብ ኢድካዮ፣ ኣብ ኢድካዮ፣ ኣብ ኢድካዮ፣ ነገረይ ኣብ ኢድካዮ፣ ኣብ ኢድካዮ፣ ነገረይ ኣብ ኢድካዮ፣ ጉዳየይ ኣብ ኢድካዮ፣ ጉዳየይ ኣብ ኢድካዮ፣ የሱስ ኣብ ኢድካዮ፣ ጉዳየይ ኣብ ኢድካዮ፣ ሃሌሉያ። ኣብ ኢድካዮ፣ ኣብ ኢድካዮ፣ ነገረይ ኣብ ኢድካዮ። ሰናይ፣ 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 ንዓይ እትሓስቦ፣ ንዓይ እትገብሮ። ጎይታዬ። ሰናይ፣ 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 ንዓይ እትሓስቦ፣ ንዓይ እትገብሮ። ኣምላኸይ፣ እትገብሮ። ኣምላኸይ፣ ኣምላኸይ፣ ብሉጽ፣ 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 ንዓይ እትሓስቦ፣ ንዓይ እትገብሮ። ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ፣ ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ፣ ጉዳየይ፣ ኣብ ኢድካዩ ጉዳየይ፣ ኣብ ኢድካዩ፣ ኣብ ኢድካዩ፣ ኣብ ኢድካዩ ጉዳየይ፣ ኣብ ኢድካዩ ነገረይ፣ ኣብ ኢድካዩ ነገረይ፣ ኣብ ኢድካዩ። ሃብዎ እስከ ነገራትኩም ኩሉ ንእግዚኣብሔር። ኣብ ኢድካዩ ነገረይ፣ ኣብ ኢድካዩ፣ ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ። ጽቡቕ ትሓስበለይ በለና እስከ። ጽቡቕ ትሓስበለይ፣ ሰናይ ትሓስበለይ፣ ቀቅድመይ ሓሊፍካ ስምርምር መገደይ፣ ተጸብቕ መገደይ፣ ምግራም ኣመልካ፣ ምድናቕ ኣመልካ፣ ከመይ ከም ዝጽብቕ ትፈልጥ በይንኻ፣ ትፈልጥ በይንኻ። ጽቡቕ ትሓስበለይ፣ ሰናይ ትሓስበለይ፣ ቀቅድመይ ሓሊፍካ ስምርምር መገደይ፣ ተጸብቕ መገደይ፣ ምግራም ኣመልካ፣ ምድናቕ ኣመልካ፣ ከመይ ከም ትጽብቕ ትፈልጥ በይንኻ፣ ትፈልጥ በይንኻ። ስለዚ ጉዳየይ ጉዳይካዩ፣ ነገረይ ነገርካዩ፣ ህይወተይ ኣብ ኢድካዩ፣ ጎይታ የሱስ ኩሉ ናትካዩ። ጉዳየይ ጉዳይካዩ፣ ነገረይ ነገርካዩ፣ ህይወተይ ኣብ ኢድካዩ፣ ጎይታ የሱስ ኩሉ ናትካዩ። ጉዳየይ ጉዳይካዩ፣ ነገረይ ነገርካዩ፣ ህይወተይ ኣብ ኢድካዩ፣ ጎይታ የሱስ ኩሉ ናትካዩ። ስለዚ ብሓንሳብ ኣብ ኢድካዩ ህይወተይ፣ ኣብ ኢድካዩ። ሃብዎ እስከ ነገራትኩም። ኣብ ኢድካዩ ነገረይ፣ ኣብ ኢድካዩ፣ ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ ጉዳየይ፣ ኣብ ኢድካዩ ጉዳየይ፣ ኣብ ኢድካዩ ነገረይ፣ ኣብ ኢድካዩ ነገረይ፣ ኣብ ኢድካዩ፣ ኣብ ኢድካ እንድዮ ነገረይ፣ ኣብ ኢድካዩ ጉዳየይ፣ ኣብ ኢድካዩ ጉዳየይ፣ ኣብ ኢድካዩ፣ ኣብ ኢድካዩ፣ ኣብ ኢድካዩ፣ ኣብ ኢድካዩ ጉዳየይ፣ ኣብ ኢድካዩ ጉዳየይ፣ ኣብ ኢድካዩ ጉዳየይ፣ ኣብ ኢድካዩ ነገረይ፣ ኣብ ኢድካዩ ነገረይ፣ ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ፣ ኣብ ኢድካዩ እንደገና ነገረይ፣ ኣብ ኢድካዩ፣ ኣብ ኢድካዩ ነገረይ፣ ኣብ ኢድካዩ። ሃሌሉያ። ኦ የሱስ። እስኪ ህድእ ኢልና ከምዚ ክንብሎ ኢና። ሃሌሉያ። ዝሞተ ተመሰለ ነገራተይ፣ ስኽራን እውን ተመሰለ እቲ ጸሎተይ። ኣነ ግን ኣሚነ ሓሳብ ከይጠራጠር፣ ኣብ ኢድካዩ መፍትሒ ዘሎ ናይ ኩሉ ነገር። ንዘየለ ህሉው ከም ትገብር ኣሚነ እዛረብ። ንዘየለ ህሉው ከም ትገብር ኣሚነ እዛረብ። የሱስ፣ ነገራትና እግዚኣብሔር ኣብ ቅድሜኻ እዩ። ንዘየለ ነገር እግዚኣብሔር ናብ ህልው ትገብር ኣምላኽ ንስኻ ኢኻ። ነቲ ኡሮማይ ዝተባህሎ እግዚኣብሔር ህይወት ትዘርኣሉ ንስኻ ኢኻ። ሃሌሉያ። ኢየሱስ፣ ንባርኸካ ኣለና ኣቦ። ሃሌሉያ። ህይወትናን ጉዳይናን እግዚኣብሔር ኣብ ኢድካ እዩ። ሃሌሉያ። ከመይ ጌርካ ከም ተጸብቖ ትፈልጥ ኢኻ። ከመይ ጌርካ ከም ተጸብቖ ትፈልጥ ኢኻ። እስኪ እንደገና ከምኡ ንበሎ። ከመይ ጌርካ ከም ተጸብቖ ትፈልጥ ኢኻ። ከመይ ጌርካ ከም ተጸብቖ ትፈልጥ ኢኻ። ንስኻ ትፈልጥ ኣብቲ ናተይ ጉዳይ ኣነስ ምዝማርዮ፣ ምዝማር ስርሐይ። ኣቦዬ ትፈልጥ ናይ ህይወተይ ጉዳይ ኣነስ ምዝማርዮ፣ ምዝማርዮ ስርሐይ። ሰናይ ተሓስበልና የሱስ፣ ጽቡቕ ተሓስበልና የሱስ። ኦ፣ ሃሌሉያ። ኦ። ንባርኸካ ኣለና ኣቦ፣ ንስምካ ነዕብዮ ኣለና እግዚኣብሔር። ንሕና እንሓስቦን እንርድኦን ንኹነታትና እግዚኣብሔር ትፈልጥ ኣምላኽ ስለ ዝኾንካ፣ ከመይ ጌርካ እግዚኣብሔር ነገራት ከም ተጸብቖ ትፈልጥ ኣምላኽ ስለ ዝኾንካ፣ የሱስ፣ ንሕና ግና ንዝምር። ሃሌሉያ። እግዚኣብሔር፣ ንሕና ግና ስራሕና ንሰርሕ። ሃሌሉያ። ንዓኻ ንዝምር እግዚኣብሔር። ሃሌሉያ። ተባረኽ የሱስ። የሱስ ክርስቶስ ጎይታ እዩ። ኣሜን። እግዚኣብሔር ንነገራት ከመይ ገይሩ ከም ዘጸብቖ እግዚኣብሔር ይፈልጥ እዩ። ንኹነታት እግዚኣብሔር ከመይ ገይሩ ከም ዘጸብቖ እግዚኣብሔር ይፈልጥ እዩ። እንኳዕ እግዚኣብሔር ጥራሕ ዝፈልጥ ኮነ። ኣሜን። እንኳዕ እግዚኣብሔር ጥራሕ ዝርዳእ ኮነ። ሃሌሉያ። ንሱ ንነገራት ንሰናይ ዝገብር ኣምላኽ እዩ። ኣሜን። ሃሌሉያ። ክብሪ ንኣምላኽ ይኹን። ነዚ ኣምላኽ እዚ ጌና ከነመስግኖ ኢና። ሃሌሉያ። እስኪ ሕጂ ድማ እግዚኣብሔር ይመስገን። እግዚኣብሔር ብዙሕ ግዜ ንጸሎትና ይሰምዕ እዩ። ኣሜን። እግዚኣብሔር ብዙሕ ግዜ ንጸሎትና ይሰምዕ እዩ። ለንቅነ ክዝምራ ዝቐነኹ መዝሙር እንተላ እዛ ናይ የንስ መዝሙር እያ። ሃሌሉያ። ብዛዕባ ትንቢታዊ መዝሙር ትብል እያ። ናይ እግዚኣብሔር ቃል ክዛረብ ከሎ ንኹሉ እግዚኣብሔር ኣብ ምዱብ ግዜኡ ዝገብር እዩ። ኣሜን። ንኹሉ ግዜ ኣለዎ ኢሉ። ንነገራት ምስ ኮነ ኣይነመስግን ኢና፣ ከይኮነ ከሎ ግና ነመስግን። እግዚኣብሔር ይመስገን። እዚ ልማድ ዘለና እግዚኣብሔር ዘልመደና ስለ ዝኾነ። ሃሌሉያ። ሃሌሉያ። ካብቲ ዝሓሰብናዮ ንላዕሊ ከገርመናዩ ንሱ። ኩሉ ከም ዘይነበረ ተለዊጡ ብእልልታ ምድረይ ክመልኡ። እልልታ፣ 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 ዝማሬ፣ ዝማሬ፣ ኣቤት፣ ኣቤት፣ ዝማሬ፣ እልልታ፣ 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 ሽብሸባ፣ ሽብሸባ፣ ኣቤት፣ ኣቤት፣ ሽብሸባ፣ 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 እንደገና ሽብሸባ፣ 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 እልልታ፣ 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 እሰይ፣ እልልታ ይግብኦ ንእግዚኣብሔር። እልልታ ይግብኦ ዝብል ሰብ እልልታ፣ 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 እሰይ፣ እሰይ፣ ሽብሸባ፣ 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 ጭብጨባ፣ ኣቤት፣ ኣቤት፣ ይግብኦ ጭብጨባ፣ ጭብጨባ። እዝምር፣ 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 ቀዲመ እዝምር፣ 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 ከይኮነ እዝምር፣ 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 ቀዲመ እዝምር፣ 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 ከይኮነ። እስኪ ምስ በዓል በገና፣ ሃሌሉያ። ስምካ ምስጋና እዩ ኣየቋርጽን፣ ክዝምር እየ ሱቕ ኣይብልን። ስምካ ምስጋና እዩ ኣየቋርጽን፣ ክዝምር እየ ሱቕ ኣይብልን። ስምካ ምስጋና እዩ ኣየቋርጽን፣ ክዝምር እየ ሱቕ ኣይብልን፣ ሱቕ ኣይብልን፣ ሱቕ ኣይብልን፣ ክዝምር እየ ሱቕ ኣይብልን፣ ሱቕ ኣይብልን፣ ሱቕ ኣይብልን፣ ክዝምር እየ ሱቕ ኣይብልን። ኣብ ማእከል ቅቡኣን እግዚኣብሔር ከማኻ ኣብ ማእከል እስከ ቅዱስ እግዚኣብሔር ከማኻ ኣብ ማእከል ህያው እግዚኣብሔር ከማኻ ኣብ ማእከል ቅዱሳን እግዚኣብሔር ከማኻ እግዚኣብሔር ከማኻ የለን፣ እግዚኣብሔር ከማኻ የለን። የብልካ ተወዳዳሪ፣ የብልካ ተመሳሳሊ፣ የብልካ ተወዳዳሪ፣ የብልካ ተመሳሳሊ። ነገስታት ትሸየ እሰ ነገስታት መለዘ መለዘ ጌርካዮ ዝኸሰ ኣየለ መሓደርከ ግርምስኪ። ስጋን ደምን ዝምርምር። ብዙሓት መሪር ስኢኖም ከይረኸቡኻ ሞተኛ። ስለዚ ኣሰር ኣሰርካ ኣሚሩ ይበጽሖም ንዘለኣለም ጥበብ ጠቢባን ምስትውዓል ፈላጣት ሒዝካያ ትበጽሖ። ዘመናት ወርሓት ክቀያየሩ ኣብዚ ስለዚ ብሓንሳብ ኢየሱስ ኢየሱስ ዝብል ሰብ ሃሌሉያ ኢየሱስ ኣቤት ኢየሱስ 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 እስኪ ጸውዕዎ ኢየሱስ። ኣጋንንቲ ኣጋንንቲ ይንቀጥቀጡልካ የለን ከማ ሰይጣን ሰይጣን ባዕሉ ይንቀጥቀጥ ኣምልኽዎ እስኪ የለን ፍጥረት ፍጥረት ኩሉ ይንቀጥቀጠልካ የለን ኣጋንንቲ ኣጋንንቲ ይንቀጥቀጡ ሃሌሉያ የለን ሰይጣን ባዕሉ ይንቀጥቀጥ የለን የለን። ስለዚ ኣቤት ሃሌሉያ ኣቤት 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 ኢየሱስ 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 ኣቤት ኢየሱስ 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 እንደገና ኢየሱስ ኢየሱስ ሃሌሉያ። ኢየሱስ ኣብ ማእከል ቅድዋ ኢየሱስ ከማኻ የለን። ኣብ ማእከል ኣብ ማእከል ቅዱስ ኢየሱስ ከማኻ ኣብ ማእከል ቅዱስ እግዚኣብሔር ከማኻ ኣብ ማእከል ህያው እግዚኣብሔር ከማኻ ኣብ ማእከል ቅዱስ እግዚኣብሔር ከማኻ እግዚኣብሔር ከማኻ የለን። እግዚኣብሔር ከማኻ የለን። የብልካ የብልካ ተወዳዳሪ የብልካ ተመሳሳሊ የብልካ ተወዳዳሪ የብልካ ነገስታት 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 ተውርድ መነዚ ጌርካዮ ዝኸሰር ካየለ ማሕደርካ ግርም ምስቴ ብስጋ ደም ዘይምርምር ብዙሓት ምንስዩ የረህቡኻ ሞት ኣኪባቶ ኣሰር ኣሰርካ ኣእምሮ ይበጽሖን ንዘለኣለም ጥበብ ጠቢባን ምስትውዓል ፈላጣት ሒዝካያ ትበጽሖ ዘመናት ወርሓት ይቀያየር ኣብዚ ስለዚ ብሓንሳብ ኢየሱስ ኣቤት ኣቤት ኢየሱስ ዝብል ሰብ ሃሌሉያ ኢየሱስ እሰይ እሰይ ኢየሱስ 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 ኣጋንንቲ ኣጋንንቲ ይንቀጥቀጡልካ የለን ሰይጣን ባዕሉ እስከ በሉ ሃሌሉያ ኣውጅሉ ኣውጅሉ የለን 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 ሰይጣን ባዕሉ ሰይጣን ባዕሉ ይንቀጥቀጠልካ የለን ኣጋንንቲ ኣጋንንቲ ይንቅጥቀጡልካ። የለን ሰይጣን፣ ሰይጣን ባዕሉ ይንቅጥቀጠልካ። ስለዚ ብሓንሳብ ኢየሱስ። ሃሌሉያ። ኣቤት፣ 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 ኣቤት። ይግብኦ፣ ይግብኦ። ይግብኦ ዝብል ሰብ። ኢየሱስ። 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 ኣሰር ኣሰርካ ኣእምሮይ በጽሖን ንዘለኣለም ጥበብ ጠቢባን ምስትውዓል ፈላጣን እስካያ ትመስሎ ዘመናት ወርሓት ክቀያየሩ ኣብ ዙፋን ኢየሱስ። ሃሌሉያ። ኢየሱስ። ኢየሱስ። ሃሌሉያ። ኢየሱስ። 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 ሃሌሉያ። ኣታ መገርም ኩሉ ስዕኻ ተገርም። የሱስ መገርም ኩሉ ስዕኻ ተገርም። ስራሕካ የገርም ስራሕካ፣ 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 ተግባርካ፣ ስራሕካ መገረም መገረም ኢኻ። ምስጋና ይኹን ንዓኻ። መገረም መገረም ኢኻ፣ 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 ምስጋና ይኹን ንዓኻ። መገረም ኢኻ፣ ምስጋና ይኹን ንዓኻ። መገረም መገረም ኢኻ፣ ምስጋና ይኹን ንዓኻ። መገረም መገረም ኢኻ፣ ምስጋና ይኹን ንዓኻ። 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 እልልታ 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 ሽብሸባ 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 ሽብሸባ። እልልታ ኢየሱስ። ሃሌሉያ፣ ሃሌሉያ። ኢየሱስ ንባርኸካ ኣለና። ተባረኽ ኢየሱስ። እልልታ፣ እልልታ። ይሞላ እልልታ ይሞላ ባፍ ይሞላ እልልታ ይሞላ እልልታ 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 ቤት የሞላ እልልታ ቤት የሞላ እልልታ ቤት የሞላ እልልታ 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 ቤት የሞላ እልልታ ቤት የሞላ እልልታ ቤት የሞላ እልልታ ያንተ ያልተቻለ ያንተ ያቃተ አጋዥ ነገር የለም ያንተ የሚሳን። ጠላቴ ሲፎክር የጥቂት ጊዜ ነው። ድንገት ስትመጣ አድራሻ ሲኦል ነው። በከፍታ ላይ ታቆማለህ። ጠላት አይን ያይ ዲያብሎስ አይን ያይ አንደበት ብሳት ትሞላለህ። ጠላት አይን ያይ ዲያብሎስ አይን ያይ ኢየሱስ ጠላት አይን ያይ። ኣንደበቱ ብሳት ትሞላ ኣለ ጠላት ዓይኑ ያየ ዲያብሎስ ዓይኑ ያየ። ሃሌሉያ። ሃሌሉያ የሱስ፣ ንባርኸካ ኣለና ኣቦ። ሃሌሉያ፣ ስምካ ይባረኽ። ኣምላኽና ስለ ዝኾንካ፣ ሃሌሉያ። ተባረኽ የሱስ። እግዚኣብሔር መገረም ኢኻ። ሃሌሉያ። ኢየሱስ። እስኪ ባርኽዎ ነዚ ኣቦ እዚ፣ ሃሌሉያ። ክትባርኽ ዝግባእካ መንፈስ ቅዱስ ንስኻ ኢኻ፣ ሃሌሉያ። ስምካ ልዕል በል እግዚኣብሔር፣ ስምካ ልዕል በል መንፈስ ቅዱስ። ኢየሱስ። ተባረኽ የሱስ፣ ተባረኽ የሱስ፣ የሱስ። ኦ፣ ኣነ ንእግዚኣብሔር ሓደ ነገር ለሚነዮ፣ እቲ ወትሩ ዝሓስቦ ልበይ ዝምነዮ፣ ስልጣን ኣይኮንኩን ልዕል ከብለኒ፣ ወይ ሓይሊ ጸላኢ ኣሕሊፉ ክህበኒ። ኣነ ዝበልኩ ዝሓተትኩ፣ መሃረኒየ ዝበልኩ፣ ከም ቃልካ ስምካ ከኽብር፣ ኣብ ማእከል ኣህዛብ ክምስክር፣ ኩሉን ብኹሉን ክእመን፣ ከምቲ ደልየኒ ክኸውን፣ ጸጋኻ ኣብዝሓለይ። ኣነ ንእግዚኣብሔር ሓደ ነገር ለሚነዮ፣ እቲ ወትሩ ዝሓስቦ ልበይ ዝምነዮ፣ ስልጣን ኣይኮንኩን ልዕል ከብለኒ፣ ወይ ሓይሊ ጸላኢ ኣሕሊፉ ክህበኒ። ኣነ ዝበልኩ ዝሓተትኩ፣ መሃረኒየ ዝበልኩ፣ ከም ቃልካ ስምካ ከኽብር፣ ኣብ ማእከል ኣህዛብ ክምስክር፣ ኩሉን ብኹሉን ክእመን፣ ከም ትደልየኒ ክኸውን፣ ጸጋኻ ኣብዝሓለይ። ኦ የሱስ። ኦ። ኣነ ንእግዚኣብሔር ሓደ ነገር ለሚነዮ፣ እቲ ወትሩ ዝሓስቦ ልበይ ዝምነዮ፣ ስልጣን ኣይኮንኩ ልዕል ከብለኒ፣ ወይ ሓይሊ ጸላኢ ኣሕሊፉ ክህበኒ። ኣነ ዝበልኩ ዝሓተትኩ፣ መሃረኒየ ዝበልኩ፣ ከም ቃልካ ስምካ ከኽብር፣ ኣብ ማእከል ኣህዛብ ክምስክር፣ ኩሉን ብኹሉን ክእመን፣ ከም ትደልየኒ ክኸውን፣ ጸጋኻ ኣብዝሓለይ፣ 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 ጸጋኻ ኣውሕዘለይ፣ ጸጋኻ ይሕዘኒ፣ ጸጋኻ ኣብዝሓኒ፣ ጸጋኻ ኣብዝሓኒ፣ ጸጋኻ ኣብዝሓኒ፣ ጸጋኻ ኣብዝሓኒ። ኦ የሱስ። ሃሌሉያ። የሱስ ክርስቶስ ጎይታ። ኣሜን። እግዚኣብሔር ይባርኩም። ኩላህና ክንጽሊ ኢና። እግዚኣብሔር ኣቦ፣ ደጊምና ነመስግነካ ኣለና ጎይታ፣ ዝግብኣካ ስለ ዝኾነ ጎይታ። ምኽንያቱ ሲ ንኽብሪ ውዳሴኻ ኢኻ ፈጢርካና እሞ ጎይታ፣ ንባርኸካን ነዕብየካን ኣለና። እግዚኣብሔር ኣቦ፣ ሕጂ ኸኣ በዚ ንገብሮ እግዚኣብሔር መባእን ዕሽርን ንስኻ ክትባርኸና ፍቶ። እግዚኣብሔር ኣቦ፣ ኩሉ ንኽብርኻ ክኸውን ከኣ ብሽም የሱስ ንጽሊ ኣለና። ብነገር ኩሉ ንስኻ ክበር፣ ብየሱስ ክርስቶስ ሽም፣ ኣሜን። Okay, bless the Lord, everyone. No, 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 it's La. One word, okay? One word. Bless the Lord, oh my soul, oh my soul. I worship his holy name. Sing like never before. Oh, my soul, I worship his holy name. The sun comes up, it's a new day dawning. It's time to sing your song again. Whatever may pass and whatever lies before me, 10,000 reasons for my heart to find. Bless the Lord, oh my soul, oh my soul. I worship his holy name. Sing like never before. Oh, my soul, I worship his holy name. You're rich in love and you're slow to anger. Your name is great and your heart is kind. For all your goodness I will keep on singing. 10,000 reasons for my heart to find. Bless the Lord, oh my soul, oh my soul. I worship his holy name. ሕራይ እግዚኣብሔር ይመስገን። ኩላህና ካብ ዘለናዮ ተሲእና ደቅና ክንባርኾም ኢና። እግዚኣብሔር ዝተመስገነ ይኹን። ክንጽሊ ኢና። ኣዒንትኹም ጨፊንኩም ድንን በሉ እዞም ደቀይ። ሕራይ ሃሌሉያ። እስኪ እግዚኣብሔር ይሰምዕ እንድዩ፣ ከም ፍቓዱ ዝኾነ ጸሎት ከኣ ምልሽ እዩ። ንዓና ጥራይ ዘይኮነስ ንደቅና ንዘርእና እንኮላይ ርኢ እዩ ንኣና ክጽውዕ ከሎ። ስለዚ ንእግዚኣብሔር ከነማዕቁቦም ኢና ካብ ልቢ። እቲ ከም ፍቓዱ ዝገብር ኣምላኽ ከኣ እዞም ደቅና ተረከብትና ጥራይ ዘይኮነስ ሓለፋና ነዛ ምድሪ ብወንጌል ዘዕለቕልቑ ክገብሮም ይከኣሎ እዩ እግዚኣብሔር። ኣብ ጸግኡ ኣብ ክእለቱ ዝእመን ኣምላኽ እዩ። እስኪ ኣዋልዶምን ኣወዳቶምን ኣብ ቤቱ ክትከሉ፣ ንእግዚኣብሔር ዘመኖም ኩሉ እናፈርሑ ንኡ ዝምችኡ ክኾኑ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣቦናን ኣምላኽናን ጎይታ ብኢየሱስ ስም ነመስግነካ ኣለና። ብሓቂ እዞም ኣብ ቅድሜናን ኣብ ቅድሜኻን ዘለዉ ደቅና ካባኻ ከም ዝተረከብናዮም ንእመን ኣለና። ንስኻ ብጥዕና ባሪኽካ፣ ብዕድመ፣ ብጥበብ፣ ብኹሉ እናወሰኽካ ኣብዚ ደረጃ እዚ ዘብጻሕካዮም ንስኻ ኢኻ እሞ ክብሪ ንህበካ ኣለና። ፍቓደኛታት ኮይኖም ንወለዶም ኣኽቢሮም ስዒቦም ኣብ ቤትካ ከም ዝኽእከቡ ንዓኻ ከመስግኑ እግዚኣብሔር እዚ ካባኻ ስለ ዝኾነልና ነመስግነካ ኣለና። ቅዱስ እግዚኣብሔር፣ ከምዚ ሕጂ ብ ቅድሜና ዝተኣመንዎ፣ ንዓኻ ዝቐደስዎ፣ ዘኽበርዎ፣ ዘመኖም ኩሉ መዝሙር ካብ ኣፎም ኣይሰኣን። ዘመኖም ኩሉ ቃልካ ካብ ኣፎም ኣይሰኣን። ዘመኖም ኩሉ ማሕደር መንፈስካ ይኹኑ። ዘመኖም ኩሉ እታ ሕያወይቲ ኢድካ ኣብ ልዕሊኦም ንምምራሕ፣ ንምቕናዕ፣ ንምግሳጽ ምስኦም ትኹን። እግዚኣብሔር ኣምላኽ፣ ዓቕሚ ወለዲ ውሱን እዩ፣ ዓቕሚ ቤተ ክርስቲያን ውሱን እዩ። ንስኻ ግን ኩሉን ብኹሉን ዝኾንካ ኣምላኽ፣ ሓሳቦም፣ ቅንኣቶም፣ ውሽጦም እትፈልጥ፣ ዘለዎም ፈተና በዚ ደረጃ እዚ እውን እትርዳእ ንስኻ ኢኻ እሞ፣ ብጎይታ ብኢየሱስ ስም ደቅና ንዓኻ ነረስትዮም ኣለና እግዚኣብሔር። ደቅና ንዓኻ ነማዕቁቦም ኣለና እግዚኣብሔር። ተራ ደቂ ኣይኹኑ እግዚኣብሔር። ከም ሙሴ ፍልይ ዝበሉ መጎስ ዘለዎም፣ ንዓኻ ዝፈርሑ፣ ጽድቂ ዝጸምኡ ክኾኑ እግዚኣብሔር ካብ ህፃንነቶም እዚ ቅንኣት እዚ ኣብ ውሽጦም ትኸል ንብል ኣለና። ሕጂ እውን እግዚኣብሔር ኣምላኽ ንወለዶም ዝሰምዑ፣ ንወለዶም ዘኽብሩ፣ ንቓልካ ዝፈርሑ፣ ንኣኻ ኸዓ ዘኽብሩ ክኾኑ እግዚኣብሔር ካብ ህፃንነቶም ንዓኻ ይቀደሱ። እግዚኣብሔር ነገራት ኩሉ ንስኻ ከም ትርእዮ ክርእዩ፣ ንስኻ ተሓሳስብኦም፣ ኣእምሮኦም ኩሉ ብቓልካ ብመንፈስካ ቀድስ። እግዚኣብሔር ስለ ዝሰማዕካና ነመስግነካ ኣለና። ስለቶም ንዕኦም ብትዕግስቲ ብዓቕሊ ዘምህርዎም፣ ተጊሆም ዝኣልይዎም መማህራኖም ከኣ ነመስግነካ ኣለና። ዓስቦም ኣብ ቅድሜኻ ዕዙዝ ይኹን። ቤቶም ንስኻ ህነጽ፣ ጎደሎኦም ንስኻ ምላእ። ብኹሉ እግዚኣብሔር ንስኻ ምስኦም ኩን። ስለ ዝሰማዕካና፣ ካብቲ ንሓስቦን እንልምኖን እውን እምብዛ ኣዚዝካ ክትገብር ስለ ዝከኣለካ፣ ክብሪ ኩሉ ንዓኻ ይኹን። በተፍቅሮ ወድኻ ብኢየሱስ ስም ኣሜን። ተመስገነ ይኹን። እግዚኣብሔር ይመስገን። ከመይ ቀኒኹም? እንኳዕ ብሰላም ናብ ቤት ኣምላኽ መጻእኩም። ክብሪ ንኣምላኽ ይኹን። ኣሕዋትና ሎም እውን ኣብ መንጎና ኣለዉ። ሓውና ፓስተር መስፍን፣ ሓውና ፓስተር ሲራክ ካብ ማሕበር ክርስቶስ ቦርድ ወኪሎም ንዓና ክበጽሑና፣ ሃለዋትና ክፈልጡ፣ ዘሎ ሕብረት ከኣ ንምጽናዕ፣ ንምድልዳል፣ ከመይ ከም ዘለና ከኣ ከርእዩና መጺኦም ኣለዉ። እግዚኣብሔር ይባርኮም። እግዚኣብሔር ይባርኽኩም እስከ ንበሎም። እወ፣ ብናቶም ወጻኢታት፣ ኩሉ ወጻኢታቶም ሸፊኖም እዮም ጾር ክኾኑና ይመጽኡን። እግዚኣብሔር ዝተመስገነ ይኹን እሞ፣ ከምዚ ዝበሉ ኣሕዋት፣ ኣቦታት፣ ኣያታት እግዚኣብሔር ክህበካ ከሎ፣ ብፍላይ ንማሕበር ኤርትራ፣ እዚ ሓለፋ እዩ ንኣና። እግዚኣብሔር ይመስገን እሞ፣ ስለዚ ንኣምላኽ ከነመስግን ይግብኣና። ስለዚ ክብሪ ንኣምላኽ ይኹን። እግዚኣብሔር ገለ ጽቡቕ ነገር ጀሚሩ ኣሎ። ክጠምረና፣ ከሕብረና፣ ነቲ ሕብረት ከዓ ክንጸምእ ክንናፍቕ፣ ብምባኣስ ብምፍልላይ ዝጥቀም የለን፣ ዝኸስር ተዘይኮይኑ። እግዚኣብሔር ከዓ ንኽሳራ ይጸውዓናን ንበረኸት ሓደ ኮይንና ክንወርስ እዩ ጸዊዕና ዘሎ። ዓለም እኳ ሕብረት ሓይሊ እዩ ትብል፣ ኣብ ሕብረት ከዓ እግዚኣብሔር ኣሎ። ክልተ ሰባት ወይ ሰለስተ እኳ ብሽመይ እተተኣከቡ ኣነ ብኡ ኣለኹ ኢሉ ኣሎ። ኣምላኽ ይመስገን። እሞ ብዝበለጸ ከምዚ ከዓ ብሰፊሑ ክንሓብር ንምድርና ነቲ ናህና ሕብረተሰብ ጥዑም ጨና ንኸውን። እግዚኣብሔር ከዓ ምሳና ወፅእ። ክብሪ ንስሙ ይኹን። ስለዚ ሓውና ፓስተር መስፍን ናብዚ ክዕድመ ነቲ ሕብረት ዝምልከት ገለ ነገር ክብለና ይብሉ ዘሎ ቃል እውን እግዚኣብሔር ከም ዝሃቦ ከካፍለና እዩ። ወልካም ፓስተር። ከመይ ኣለኹም ቅዱሳን? ደሓን ዶ ኣለኹም? ክብሪ ንኣምላኽ ይኹን። ነዚ ዓድኹም ርኢናዮ፣ ቁሩ፣ በረዱ፣ ኩሉ ርኢናዮ። ሎሚ ንግሆ ክንመጽእ ከለና ሰብ ዝመጽእ ዶ ኸውን ኢለ ሓሲበ እሞ መጺእኩም ንስኻትኩም ሰተት ኢልኩም ኣብዛ መንግስተ ሰማይኩም ዝተርፍ የለን። እዚ ኩሉ ጥሒስኩም ኣብ ቤት እግዚኣብሔር ካብ መጻእኩም ኣምላኽ ስሪእኩም ኣሎ። ክብሪ ንኣምላኽ ይኹን። ኣምላኽ ፈቒድዎ ኣብ ማእከልኩም ተረኺበ ኣለኹ። ሓወይ ፓስተር ሲራክ ኣሎ፣ ተሓዝ ገንዘብ ኮይኑ ኣብቲ ቦርድ የገልግል። ኣነ ኸዓ ከም ዋና ጸሓፊ ኮይነ የገልግል። ሓውና ፓስተር ባህታ እውን ምሳና ኣብቲ ቦርድ ኣሎ። ፓስተር ኣብርሃም ዮሴፍ ኣብ ኣትላንታ ዘሎ ከም ቸርማን ኮይኑ እዩ ዝመርሓና። ሓውና ፓስተር ቢንያም ኣብ ለስ ቬጋስ ዘሎ ኸዓ ኣብቲ ናይ ቦርድ ኣባል እዩ። ንሱ ኸዓ ወጻኢ ጉዳያት ብዝምልከት ምስ ካልኦት ሕብረታት ዘለና ርክብ ዝገብር ከዓ ሓላፍነት ወሲዱ ንሱ እዩ ማለት እዩ። ክብሪ ንኣምላኽ ይኹን። እዚ ሕብረት ካብ ዝጅመር ማሕበር ክርስቶስ 20 ዓመት ገይሩ ኣሎ ማለት እዩ። እቲ ዋና ዓላማ እንታይ እዩ? ኩላህና ንሕና ኤርትራውያን ክርስትያናት ዝኾንና፣ እቶም ፔንቴኮስታልስ ብፍላይ ማለት እዩ፣ እቲ ንፍለጠሉ ዝጸናሕና ተባኢሶም፣ ተፈላልዮም፣ ገለ ዝብል ጥራይና ሓሊፍና ማለት እዩ። ስለዚ ክሳዕ መዓስ እዩ ከምኡ እናበልና ክንነብር? ብሓደ ኮይንናሲ እቲ መዝሙርና ሓደ፣ እቲ ጸሎትና ሓደ፣ ተኣኪብና ኣብቲ ሓደ ተኸድካ እቲ ዝግበር ኩሉ ሓደ፣ ፍልልይ ዘይብሉ። እንታይ ከም ዝፈላልየና እውን ክሳዕ ዝጠፍኣና ኢና ንኸውን። ዝፈላልየና ባህርያትና ጥራይ ኮይኑ ረኺብናዮ። እምነት ኣይኮነ፣ መጽሓፍ ቅዱስ ኣይኮነ፣ ሰረት እምነት ኣይኮነ፣ ቅዋም ኣይኮነ። ዝፈላልየና ኮይኑ ዝረኸብናዮ ስጋ ጥራይ እዩ። ባህርያት ናይ ሰብ ጥራይ ኮይኑ ረኺብናዮ። ኣምላኽ ረድዩና ቅድሚ 20 ዓመት ሕብረት ኢልና ምስ ጀመርና፣ እናቐጸልና፣ እናቐጸልና ኣብቲ መጀመርያ ብዙሕ ሓጎጽጎጽ እዩ ነይርዎ። ቋንቋና ባቤል እዩ ነይሩ። በበይኑ ቋንቋ እዩ ነይሩና። ግን ብቓልስን ብጸሎትን ብረድኤት ኣምላኽን እቲ ቋንቋና እናተቐየረ፣ ልብና እናተቐየረ፣ ቃል ኣምላኽ ኣዝዩ ሓያል እዩ። ቃል እግዚኣብሔር እናተማሃርና፣ እናተማሃርና ኣብ ትምህርቲ ኣድሂብና እንታይ እዩ ሕብረት፣ ከመይ ክንገብር ኣለና፣ እስኪ እቲ ቃል ኣምላኽ ንመርምሮ እናበልና እቲ ቃል ኣምላኽ ክንሰምዖ ከለናስ እናሓጸበና፣ እናሓጸበና፣ ልብና ሓደ እናገበረ፣ ልብና ሓደ እናገበረ ኣብ ዘገርም ሓድነት ኣምጺኡና ማለት እዩ። ሕብረት ዝብል ናይ ኣብያተ ክርስቲያናት ሕብረት ዝብል ኢልና ኢና ጀሚርና። ድሕሪኡ እቲ ሕብረት ከማንሲ ኣይኣኸለናን፣ ካብኡ ንላዕሊ ክንከይድ ኣሎና ኢልና ካብ ሕብረት ከዓ ናብ ቤተ እምነት፣ ናብ ዲኖሚኔሽን ቀይርና ማለት እዩ። ሓደ ኮይንና ማለት እዩ። እተን ማሕበራት ኣብ በቦትኡ ዘለዋስ ግና ሓንቲ ማሕበር፣ ማሕበር ክርስቶስ ኤርትራ ትበሃል ሓንቲ ማሕበር ክንከውን ኣብኡ በቒዕና። ኣብ ሰሜን ኣሜሪካ 18 ማሕበራት ኣብ ሓደ ተጠርኒፈን ሓደ ቤተ እምነት ኮይነን ኣለዋ ማለት እዩ። ክብሪ ንኣምላኽ። እስኪ ንጎይታ ኣጣቕዕሉ። ክብሪ ንጎይታ እስኪ ሃብዎ። 18 ማሕበራት ብሓደ ልቢ፣ ብሓደ እምነት ንኣምኖ ንብሎ ሓደ፣ ንምርሓሉ ንብሎ ሓደ ኮይንና ሓደ ክንከውን እግዚኣብሔር ረዲኡና። ገና ካልኦት ሓሙሽተ ዝኾና እውን ኣብ መስርሕ ኣለዋ። ብጠቕላላ 23 ማሕበራት ክንከውን ኢና ማለት እዩ። ሓንቲ ካብተን ኣብ ሕብረት ዘላ ማሕበር እዚኣ እያ ማለት እዩ። ብርሃነ ሰማይ ቤተ ክርስቲያን ኤርትራ ኣብ ቶሮንቶ ዘላ ምሳና ሕብረት ኣለዋ፣ ሓደ ኣካል ኢና። ኣነ ሕጂ ኣብዚ ኮይነ ክሰብኽ ከለኹ፣ ክዛረብ ከለኹ ኣብ ገዛይ ከም ዘለኹ እየ፣ ኣብ ቤተይ ከም ዘለኹ እየ። እዛ ቤተ ክርስቲያን እዚኣ ማሕበር ክርስቶስ እያ፣ ኣካል ማሕበር ክርስቶስ እያ። ሓደ ኢና ማለት እዩ። ስለዚ ሓደ ኮይንና ዝገበርናዮ ብዙሕ ኣብ ቅድሚ ጎይታ፣ ጎይታ ረዲእና ብዙሕ ነገራት ጌርና ኣሎና። ክብሪ ንኣምላኽ ይኹን። እቲ ዝገበርናዮ ሓደ ብሓደ ኢልና ጸብጺብና ናይ ነዊሕ ዓመት ስለ ዝኾነ ኩሉ ክንድህስሶ ዝተገብረ በዚ ሓጺር ግዜ ኣይንኽእልን ኢና። ግና እቲ ዘገርም ዝገበርናዮ፣ ቤተ ክርስቲያን ኤርትራ ኣብ ስደት እያ ዘላ። ቤተ ክርስቲያን ተዓጽዩ እዩ፣ ኣንደርግራውንድ እዩ ቤተ ክርስቲያን ኣብ ዓድና ዘሎ። ብጀካተን ሜይን ላይን ቸርች ናይ ተዋህዶ፣ ናይ ከንሻ፣ ናይ ካቶሊክ እንተዘይኮይኑ እቲ ካልእ ማሕበራት ኩሉ ተዓጽዩ እዩ። ምስ ተዓጽወ ብዙሓት ኣገልገልቲ እውን ኣብ ቤት ማእሰርቲ ተኣሲሮም ኣለዉ። ስለዚ ነቶም እሱራት ኣብ ቤት ማእሰርቲ ዘለዉ ቀለቦም ዝኽእሎም ማሕበር ክርስቶስ ኤርትራ እዩ። ክሳዕ ሕጂ ማለት እዩ፣ 10 ዓመት ኣቢሉ ኣሎ። ንእሱራትን ንቤተሰብ እሱራትን ንሽጉራትን ኣዝዩ ዘደንቕ ዝኾነ ስራሕ። ሰላም ምስ ኮነ ወይ ገለ ረኺብና፣ ዕድል ረኺብና እንተኸድና ምስክርነት ክንሰምዕ ንኽእል ኢና ማለት እዩ። ክብሪ ንኣምላኽ ይኹን። መጽሓፍ ቅዱስ እውን ዘርጊሕና፣ ክሳዕ 4000 ዝኸውን መጽሓፍ ቅዱስ ነታ ኣንደርግራውንድ ዘላ ቸርች መጽሓፍ ቅዱስ ስለ ዝሰኣኑ፣ እግዚኣብሔር ረዲኡና፣ መገዲ ከፊቱልና፣ 4000 መጽሓፍ ቅዱስ ነቶም ሓደሽቲ ኣመንቲ ጎይታ ዝተቐበሉስ ዝንበብ መጽሓፍ ቅዱስ ስኢኖምሎም፣ ዘይብሎም ኮይኖም። ምኽንያቱ ክገዝኡ መጽሓፍ ቅዱስ እውን ኣይክእሉን እዮም። ክትገዝእ እንተኾይንካ ካብ ቤተ ክርስቲያን ፈቓድ ኣምጺእካ ኢኻ ትገዝእ መጽሓፍ ቅዱስ ማለት እዩ። ስለዚ እግዚኣብሔር ረዲኡና ከምኡ ጌርና ኣሎና። ክብሪ ንኣምላኽ ይኹን። ኣብዚ ሕብረትና ድማ ብዙሕ ኣከራኻሪ ዝኾነ ቅድሚ ሕጂ ዘይተገብረ፣ ሕጂ ይምዕብል ስለ ዘሎ እቲ ቤተ ክርስቲያን፣ እንታይ እዩ እምነትና፣ ናበይ ኢና ንኸይድ ዘለና፣ ከመይ እዩ ዝኸውን፣ ብዙሕ ዘይጸረየ ነገር ብዙሕ እዩ ዘለና እሞ ኣምላኽ ረዲኡና፣ ነዚ ወለዶ እዚ ጥራይ ዘይኮነ ነቲ ዝመጽእ ወለዶ ባይታ ኣንጺፍና ክንከይድ ስለ ዝሓሰብና ማለት እዩ። ኣብ መንጎ መንግስትን ህዝባዊ መንግስትን ኣብ መንጎ ቤተ ክርስቲያንን ርትዓዊ ዝምድና ክግበር ይከኣል ድዩ ብዝብል ናይ ነዊሕ ግዜ መጽናዕቲ ወሲድና ሜሞራንዱም ኣቑምና ኣለና ማለት እዩ። ሰፈር ቤተ ክርስቲያን ኣበዩ? ሰፈር መንግስቲ ኣበዩ? ቤተ ክርስቲያን ስልጣና ደረታ ክሳዕ ኣበዩ? ናይ መንግስቲ ደረቱ ምስ ቤተ ክርስቲያን ዘለዎ ናይ ስልጣኑ ደረት ክሳዕ ኣበዩ ብዝብል ዝርዝር ብዝኾነ ኣብዚ ዓዲ ስለ ዘለኹም ንስኻትኩም ትፈልጥዎ ኢኹም። ቸርች ኤንድ ስቴት ኣብ ካናዳ፣ ቸርች ኤንድ ስቴት ኣብ ኣሜሪካ ሊሚቴሽን ኣለዎ። ነናቱ ኣለዎ። ቤተ ክርስቲያን ናታ ስልጣን ኣለዋ፣ ናይ መንግስቲ ከዓ ናቱ ዝኾነ ስልጣን ኣለዎ። ሓደ ግዜ ሲ ገለ ሰባት ከነመርዕዎም ኢልና ኣብ ቤተ ክርስቲያን ከነመርዕዎም ኣይከኣልናን። ኣብ ቤተ መንግስቲ ከይዶም ክምርዓው ኢልናዮ። ኣብኡ ከይድኩም ደኣ ንስኹም ሲ ተመርዓው፣ ኣብ ቤተ ክርስቲያን ከነመርዐኩም ኣይንኽእልን ኢና ኢልና ገለ ጉዳያት ስለ ዝነበረ ሒዘዮም ኣብ ኮርት ከድና ማለት እዩ። ቃል ኪዳን ክኣስሩ፣ ቃል ኪዳን ክኣስሩ፣ እቲ ጃጅ ቃል ኪዳን ክእስሮም ከሎ ኣነ ኸዓ ኢለዮ፣ "Judge, I would like to say something. I would like to pray and I would like to say something for the couple" ይብሎ ማለት እዩ። "ኣይፈለጥካን ዲኻ? ሕጊ ትፈልጥን ዲኻ ናይ ኣሜሪካ?" ኢሉኒ። "እንታይ ድዩ እቲ ሕጊ?" ተበልክዎ፣ "Separation of church and state" ኢሉኒ ማለት እዩ። "እዚኣ ቴሪቶሪ እዚኣ ናተይ እያ" ኢሉኒ። "ኣብታ ቤተ ክርስቲያን ኣነ መጺአ ከምኣ ኣይገብርን እየ። ንስኻ ኸዓ ኣብዚኣ መጺኻ ምንም ትገብሮ የብልካን" ኢሉኒ። "ግን ደሓን ሰብ ስለ ዘየለ ዕድል ክበካ እየ" ኢሉኒ። ኣምላኽ ባርኮ። ነቶም ኪዳን ዝኣስሩ ዝነበሩ ሰባት ከምቲ ቃል ኣምላኽ ዝብሎ ክዛረቦምን ክምዕዶምን ጸሎት ክገብረሎምን ከኣ ኣብቲ ቤተ መንግስቲ ክኢለ ማለት እዩ። እዚኣቶም ነዊሕ ዓመት ስለ ዝገበሩ ብዙሕ ፍሉጥ ዝኾነ ውጹእ መገዲ ኣለዎም። ሕጂ ደኣ ጸድፉ ኣለዉ እምበር፣ ኣብ ካልእ እናኸዱ እዮም ከዓ ሕጂ ብዙሕ ነገራት የተኣታትዉ ኣለዉ። ምስ ቤተ ክርስቲያን ምስ ቃል ኣምላኽ ይዳፍኡ እውን ጀሚሮም ኣለዉ። እግዚኣብሔር ይሓልወና ማለት እዩ። ስለዚ ንዕኡ ከምኡ ዓይነት ዝመስል ኣብ መንጎ ቤተ ክርስቲያንን ኣብ መንጎ ህዝባዊ መንግስትን ርትዓዊ ዝምድና ክፍጠር ይከኣል ድዩ ብዝብል ኣጽኒዕና፣ ሕጊ ኣውፂእና፣ ንመንግስቲ ኤርትራ ሰዲድናሉ። ኣትዩ ኣብቲ መንግስቲ ኣብ ኤምባሲታት ኣብ ሙሉእ ኣሜሪካን ካናዳን ኣብ ኩሉ ዓለም ዘለዉ ኤምባሲታት ከዓ ብዝተኻእለና ከነብፅሓሎም ጽዒርናን ፈቲናን ኣለና ማለት እዩ። ካልእ ብዛዕባ ሓዳር ብዝምልከት ንቤተ ክርስቲያን ዘጋጥማ ብዙሕ ብድሆታት ስለ ዘሎ መርዓ ፍትሕ፣ ካልኣይ መርዓ ብዝምልከት እንታይ ኢና ክንገብር፣ ከመይ እዩ ዝኸውን ኢልና እውን ንዕኡ ብዝምልከት 34 ፔጅ ዝሓዘ ናይ ቤተ ክርስቲያን መምርሒ ዝኸውን ብዛዕባ ሓዳር፣ ብዛዕባ መርዓ እንታይ ይገብሩ እቶም ኣገልገልቲ፣ ገለ ነገራት ከጋጥሞም ከሎ ብኸመይ ገይሮም እንተኣሽሙ ይገብሩ፣ ሶሉሽን ይፈጥሩ፣ መሰረት ዝኾኖም መፅሓፍ ቅዱሳዊ መሰረት ዝገበረ ዓሚቕ መፅናዕቲ ተወሲዱ ዝቖመ ነገር ኣሎ። ቅዋም ኣለና ማለት እዩ። ናይ መርዓን ገደባትን ዝብል ቅዋም እውን ኣለና፣ ሰሪሕና ኣለና ማለት እዩ። ክብሪ ንኣምላኽ ይኹን። ብዙሕ ሽግር ከጋጥም ከሎ ኣብ ኢትዮጵያ ብዘጋጠመ ውግእ እቶም ኣብ ማዓስከር ዝነበሩ ኣሕዋት ብዙሕ ጸገም ኣጋጢምዎም፣ ካብቲ ትግራይ ንኣዲስ ኣበባ ክመፁ ከለዉ ሓገዝ ኣድልዮም ነይሩ። ኣብኡ እውን ተዋሲእና ኣለና። ዕድል ዝረኸቡ ከምልጡ ካብኡ ክወፁ ናይ ትራንስፖርቴሽን እንተኣሽሙ እናዳለና ናብ ኣዲስ ኣበባ ክመፁ ጌርናዮም። ኣብ ኢትዮጵያ ኣብ ኣዲስ ኣበባ ምስ ኣተው እውን መእተዊ ዘይብሎም ብዙሕ ጸገማት ስለ ዝነበረ ኣብኡ እውን ረድኤት ክግበረሎም ክሳዕ 30,000 ዶላር ዝኸውን ኣውፂእና ማለት እዩ ኣብ ኣዲስ ኣበባ። ብሕብረት ስለ ዝኾና እዩ። እዚኣ ብርሃን ሰማይ ቤተ ክርስቲያን እውን ኣብኡ ኢድ ኣለዋ ጌራ እያ ማለት እዩ። ብሕብረት ተዘይንኸውን ፋሕ ኢልና እንተንኸውን ብሓንቲ ቸርች ክገብር ኢላ በይና እንተኸደት እዚ ዝገበርናዮ ዝሓለፈ ኩሉ ኣይምተገብረን ነይሩ። ኣምላኽ ግን ረድዩና ንገብር ኣለና። ብዛዕባ ቸርች ጋቨርንመንት ንቤተ ክርስቲያን መን እዩ ዝመርሓ ዝብል ሕቶ ንሰብ ሸንከለውለው ዘበለ ብዙሕ መጽናዕቲ ተገይሩ፣ ንሱ እውን ቤተ ክርስቲያን መን ይመርሓ ብዝብል መጽናዕቲ ጌርና እውን ንዕኡ እውን ቅዋም ኣውፂእና ኣለና። ቀደም ንምራሓሉ ዝነበርና በብዝመስለካ ስለ ዝነበረ፣ ሕጂ ግን ሓደ ዝገብረና ኣብ መጽሓፍ ቅዱስ ተኸድካ ከዓ ትረኽቦ ዓይነት መምርሒ ኢና ጌርና ዘለና ማለት እዩ። ክብሪ ንኣምላኽ። እግዚኣብሔር ረዲእና። እዚ ሕብረት እዚ ብጣዕሚ ጽቡቕ እዩ ዝኸይድ ዘሎ። ናይዚ ሕጂ ናይ ቀረባ እዋን ጥራይ ዘይኮነ ናይ ነዊሕ እዋን እውን ንሓስብ ኢና። ዕላማታት ናይ ቀረባ ናይ ነዊሕን ፕላን ኣሎና። ቤተ ክርስቲያን ከምዚ ኣንደርግራውንድ ዘላቶ ንዘለኣለም ከምኡ ኢላ ኣይትነብርን እያ። ሓደ መዓልቲ ክኽፈት እዩ ኩሉ ነገራት። ምስ ተኸፍተሲ እንታይ ኢና ንገብር? ውሕጅ ከይመፀ መገዲ ውሕጅ ፅረግ ስለ ዝበሃል እንታይ ክንገብር ከም ዝግባአና ታስክ ፎርስ ኣቑምና ኣፅኒዖም እንታይ ክግበር ይከኣል። ሕጂ ክፍት ተበለ ዓድስ እንታይ ኢና ክንገብር? ተሓቢኡ ዝነበረ ሕጂ በብገዝኡ ዝደሓነ ቁፅሪ ዘይብሉ ህዝቢ ጉብእ ምስ ኣበለሲ ከምዚ ጓሳ ዘይብሉ ኮይኑ ከምዚ ሽሙ ዝተሃርመ ንህቢ ዲና ክንከውን፣ ክንናኸስ ዲና፣ በይና ክንከይድ፣ ፋሕ ዲና ክንብል፣ ከመይ ኢልና ኢና ንጥርነፍ? ከመይ እዩ ክኸውን ብዝብል ምስቶም ኣብ ውሽጢ ዓዲ ዘለዉ ኣገልገልቲ እውን ግጡም ዝኾነ ሕብረትን ርክብን ኣለና። ምስ ኣብ ኤሮጳ ዘለዉ ኣገልገልቲ ሕብረት፣ ምስ ናይ ኤሮጳ ሕብረት ኣለና። ምስ ናይ ኣፍሪቃን ማእከላይ ምብራቕን ዝበሃሉ ሕብረት ኣለና። ምስ ኣብ ውሽጢ ዘለዉ ሕብረት ኣለና። ኣርባዕተ ሕብረታት እውን ሕብረት ኣለና ማለት። ስለዚ ኣብ ዓዲ ምስ ከድና እውን ባይታ ተነፂፉ ክጸንሕ እናፀዓርና ኢና። ናን ዲኖሚኔሽን ዝኾነ ንኩለን ማሕበራት ዘማእከለ ናይ ኩለን ማሕበራት እምነት ሼፕ ዝገብር ከም መፅሓፍ ቅዱሳዊ ዝኾነ መሰረት ክንገብር ከዓ እቲ ናይ መፅሓፍ ቅዱስ ቤት ትምህርቲ ኣብ ውሽጢ ዓዲ ክንገብር ተዳሊና ኣሉና። ክፍት ምስ ተበለ ከይደንጎና ቀልጢፍና ባይብል ስኩል ነቶም ኣገልገልቲ ንምስልጣን ሓሲብና ኣለና። ካልእ ኣኮምፕሊሽ ዝገበርናዮ ነቲ ህዝብና ክንበፅሖ ሲ ኣብ ኩሉ ቀሊል ነገር ሲ ክህሉ ይኽእል ኢልና ንፅሊ ነርና። ኣምላኽ ኣስሊጡልና። ሕጂ ሻድሻይ ዓመቱ ሒዙ ኣሎ። ሰሚዕኩም ኣለኹም ናይ ማእዘር ሰማይ ቴሌቪዥን ዝብል ናይ ቴሌቪዥን ፕሮግራም እውን ብኩለን ማሕበራት፣ እቲ ናይ ማዘር ሰማይ ቴሌቪዥን ዋንኡ ንስኻትኩም ኢኹም። እተን ቤተ ክርስቲያናት እየን ዋናታት። ሕብረት ሰሜን ኣሜሪካ ምስተን ቤተ ክርስቲያን ኮይኑ ኦውን ገይርዎ ክጅመር ተገይሩ ክጅመር ከሎ ገርመኩም እዩ። በቃ ካበይ ዳ ኣምፂና ክንገብሮ ኢና? 300,000 ይዋግኡ ምስ በሉና፣ ቁሩብ ታሽሙ ኮይንና ነርና። ድሓር ግን ኣብቶም ፓስተራት ጥራይ ሽማግለታት ተኣኪብና ከለና እዛ ነገር እዚኣ ክትከውን ኣለዋ ተባሂሉ። ኩሉ ምስ ተወደአ ስፋሕ ኢላህና ነይራ ማለት እዩ። እሞ ሰልዲ ዳ ካበይ ከነምፅእ? ሃብታማት ዶ ንሕና ሃብታማት እንዲና እስኪ ዋፅኡ ተባሂሉ። እቶም ፓስተራት ብዘዋፅእዎ ተጀሚራ ማለት እዩ። ክብሪ ንኣምላኽ ይኹን። እግዚኣብሔር ዓብ ነገር ገይሩ። ሕጂ ብማእዘር ሰማይ ዝኸውን ዘሎ ምናልባት ገሊኹም መስክሩ እንተዝብለኩም ኣነ ናተይ ዝኾነ ምስክር ኣለኒ። ቤተሰበይ ካብ ኣጋንንቲ ናብ ጎይታ መፅያስ ካብ ኣጋንንቲ ተናጊፋ ብናይ እንተኢልኩም ብናይ ማእዘር ሰማይ ቴሌቪዥን ፕሮግራም ኣብ ዓዲ ዓረብ ትነብር ማለት እዩ። ቴሌቪዥን ከፊታ ብምርኣይ ጥራይ ጎይታ ረኺባስ ካብ ኣጋንንቲ ከዓ ተናጊፋ። ዓብ ስራሕ ይሰርሕ ኣሎ እቲ ናይ ቴሌቪዥን ፕሮግራም። ክንኣትዎ ዘይንኽእል ቦታታት ወንጌል ሕጂ ብዙሕ ተሓሪሱ እዩ። ዓድና ዘይበፅሖ ወንጌል ዘይበፅሖ ቦታ ሲ በቲ ናይ ቴሌቪዥን ፕሮግራም የለን። እግዚኣብሔር ረዲእና ከምኡ ከዓ ኮይኑልና ኣሎ። ክብሪ ንኣምላኽ ይኹን። እናዞርና ነገልግል ኢና። ኣብ ሱዳን ዘለዉ፣ ከይድና ነገልግሎም። ነቶም ኣብያተ ክርስቲያናት ኣብኡ ዘለዉ ሕብረት ክገብሩ ኣተባቢዕና እዮም። ከምዛ ናትኩም ክንከውን ኢና ኢሎም ከኣሶም ሓደ እምነት ክንከውን ኢና። ኣዲስ ኣበባ ከይድና ዝሓለፈ 21 ማሕበራት ቁፅሪ ፅርፅር ኢሎም ከዓ እዮም። ኣብቲ ሰብ ነናቱ እዩ ዝገብር። ኣብቲኣ ሓንቲ ኣጉዶ፣ ኣብቲኣ ሓንቲ ኣጉዶ፣ ኣብቲኣ ሓንቲ ኣጉዶ። ኩሎም ተኣኪቦም ፀኒሖምና። በጃኹም ምፁ ኢሎምና። እግዚኣብሔር ይዳልይዎ። ከድና 21 ማሕበራት ኩሎም ኣገልገልቲ ተኣኪቦም፣ 82 ኣገልገልቲ ተኣኪቦም ፀኒሖምና። ሰሙን ኣብ ሓደ ተዓፂና ማለት እዩ። ምስሖም ባዕልና እናኸፈልና፣ መገዶም ባዕልና እናገበርና ምስኦም ሰሙን ፀኒሕና ምሂርናዮም። How to interpret the Bible፣ ከመይ ጌርካ መፅሓፍ ቅዱስካ ተፅንዖ። ካልኣይ ድማ ብዛዕባቶም ኦፊሳት፣ ሃዋርያት መን እዮም፣ ነቢያት መን እዮም ብዝብል ከዓ ምሂርናዮም። በቃ ተሓጒሶም ኣቦታት ባለውና እዮም። ንሕና እውን ኣይንፈላለን። ገሊኦም ኣፖስትል ኢና ነቢ ኢና ዝብሉ ዝነበሩ፣ ዋ ድሕሪ ደጊም ኣፖስትል ኣይንኸውን ነቢ ንኸውን። ክንፀንሕ ኣለና፣ ክንፈልጦ ዘለና ነገር ሲ ኣሎ። መምሃራን ዝኾንና ይመስለና ነይሩ፣ ገና ዘይፈለጥናዮ ብዙሕ ኣለና። ኮፍ ክንብል ንደሊ ኢና። ሕጂ እንደገና ፀዊዖምና ኣብ መይ ክንከይድ ኢና ማለት እዩ። ንሳቶም ካብ ምስ ወዳእና ንሕና እውን ስኸምዛ ናትኩም ሓንቲ ቤተ እምነት ክንገብር ኢና ንደሊ ኢሎምና። እግዚኣብሔር እናሰርሐ እዩ ዘሎ ኣብ በቦቱ። ብዙሕ ፓብሊሳይዝ ምግባር ምንጋር ገለመለ ኣይንፈቱን ኢና። ንሓና ብዙሓት እዮም ዝደፍኡና። ኣብ ፌስቡክ ዘይተውፅዎ እዚ ዝግበር ዘሎ ኣብ ገለ ሰብ እባ ክሰምዕ ገለ ብልና። ደሓን ደሓን ገሊኡ ማይ ይኸይድ ከም ዘሎ ይትሪኦን ኢኻ። ይኸይድ ግን ኣሎ። ፍረ ግን የምፅእ፣ ለውጢ ግን የምፅእ። ምውዕዋዕ ኣየድልየናን እዩ። ኣምላኽ ይገብር ኣሎ፣ ንሕና ኣይኮናን። ናይ እግዚኣብሔር ስራሕ እዩ። ኣብቲ ዝደለዮ ከብፅሖ ከዓ እሙን እዩ ንሱ። እቲ ዝደለዮ ከብፅሖ እዩ። ስለዚ እዛ ማሕበር እዚኣ፣ ኣብቲ ዝግበር ዘሎ ዕዮ ኢድ ኣለዋ፣ ሕብረት ኣለዋ። ሓደ ቤተ እምነት ኮይንና ኢና። ጥራይ ሓደ ቤተ እምነት ጥራይ ምዃንኩም ምሳና ዘይኮነስ ኣገልጋሊኹም፣ ፓስተር ባህታ ምሳና ኮይኑ ዝዓይ ዘሎ እዩ። ኩሉ ግዜ ኣብ ሰሙን ሓደ መዓልቲ ንራኸብ ኢና። ሓሙስ፣ ሓሙስ፣ ሓሙስ ንግሆ ተራኺብና ንጽሊ፣ ቃል ኣምላኽ ሼር ንገብር፣ ዘለና ኣጀንዳታት ንዛረብ። ኤቭሪ ዊክ፣ ኣብ ወርሒ ሓንቲ መዓልቲ ከዓ ዘረባ ዘይብላ ገጽ እግዚኣብሔር ንደልየላ መዓልቲ ከዓ ኣለሃና። ንጽሊ ጥራይ፣ እግዚኣብሔር ምርሓና፣ ንኣኻ ንደሊ ኣለና፣ ገጽካ ንደሊ ኣለና። ብክእለትን ብሓይልን ኣይኮነን፣ ብዓቕምና ኣይኮነን። ንስኻ እንተዘይረዲእካና ሓንቲ ክንገብር ኣይንኽእልን ኢልና ንእግዚኣብሔር ኣምላኽ ንምሕፀኖ። ንደቂ ህዝብና ንጽሊ፣ ንዓድና ንጽሊ፣ ንህዝብና ንጽሊ፣ ንሃገርና ንጽሊ፣ ንመራሕትና ንጽሊ። እግዚኣብሔር ክረዳኣና ማለት እዩ። እግዚኣብሔር ከዓ ክረዳኣና እዩ። እንተ ደንጎየ እኳ እግዚኣብሔር ተጸበዮ፣ ነገራት ብግዚኡ ክገብሮ እዩ። ክገብሮ ከሎ ከዓ ጽቡቕ እዩ ዝገብሮስ። ናይ ሰብ ነገር ጉያ ጉያ እዩ፣ ድሓር ተመሊስካ ሕፈሶ ኣዕርዮ ኣሎ። ናይ ኣምላኽ ነገር ግን ኣይጎይን ኣይቅደምን ከዓ። ንኹሉ ብግዚኡ እግዚኣብሔር ጽቡቕ ይገብሮ። ንኹሉ ብግዚኡ፣ ንኹሉ ናይ ህይወትና ጉዳይ ከምዚ ክንዝምሮ ዝጸናሕና ብግዚኡ ጽቡቕ ይገብሮ። ናይ ህዝብና ጉዳይ ብግዚኡ ጽቡቕ ክገብሮ፣ ናይ ሃገርና ጉዳይ እግዚኣብሔር ብግዚኡ ጽቡቕ ክገብሮ እሙንን ጻድቕን እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ በዚ ማሕበር እዚ ንኣምላኽ ከተመስግንዎ ክትጽልዩ ኸዓ ጸልዩልና፣ ጸልዩልና። ብሓይሊ ሰብ ጥራይ ዝከኣል ከም ዘይኮነ ኣጸቢቑ ተረዲእና ስለ ዘሎ፣ ነዛ ማሕበር እዚኣ ሓደራ ንባ፣ ሓደ ኣብቲ ሕብረት ከም ዘላ ክትፈልጥ፣ ሓደ ከም ዝኾንና ክትፈልጥ፣ ካልኣይ ከዓኒ ጾር ክኾነኩም ኣብ ቅድሚ እግዚኣብሔር ኣብታ ትጽልዩላ ግዜሲ ነዛ ማሕበር እዚኣ፣ ነዞም ኣሕዋት እዚኣቶም እግዚኣብሔር ምስኦም ኩን፣ ብዘይጋገዩላ መገዲ ምርሓዮም ኢልኩም ክትጽልዩልና ሓደራ ክብለኩም ይደሊ። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። I think ዝኣክል ኢለ እየ መስለኒ። ዝጎደለ እንተሎ፣ ፓስተር ሲራክ ዝጎደለ ኣሎ ዶ? ፓስተር ባህታ፣ ባህታ ዳሕራይ ዝጎደለ እንተሎ ክትምልኣለይ ኢኻ። ክብሪ ንኣምላኽ ይኹን። ትማሊ ኣገልግሎት ተዋሂብኒ ቃል ኣምላኽ ኣገልጊለ ነይረ። እዚ ክልተ መዓልቲ ዝሓለፈ ዓርቢ ኢና ጀሚርና። ዓርቢ ዝነበርኩም እስኪ? ዓርቢ እንታይ ከም ዝተምሃርና ዝነግረኒ ሰብ ኣሎ? እታ ርእስታ ጥራይ። ምውሳኽ። ምውሳኽ ዝብል ኢና ተማሂርና። ክንውስኽ ኢና ተጸዊዕና። ህያው ዝኾነ ይውስኽ እዩ። ምእንቲ ክንውስኽ ዘድልዩና ሓሙሽተ ነጥብታት ሓደ ክልተ ኢሉ ሓውና ነጊሩና። እታ ኣብ ልበይ ዝተረፈት ንዓይ ክንውስኽ ኮሚትመንት፣ ወፊ ትብል ኣብቲ መወዳእታ ኣጥቢቑ ተዛሪቡላ። ዘይወፈኻሉ ነገር፣ ህይወትካ ዘይሃብካሉ ነገር፣ ኢንቨስትመንት ዘይገበርካሉ ነገር ኣይዓብን እዩ። መንፈሳዊ ህይወትኩም ክዓቢ ኢንቨስትመንት የድልዮ፣ ጸሎት የድልዮ። ዘይጽሊ ሰብ ኣይዓብን እዩ። ቃሉ ዘይምገብ ሰብ ኣይዓብን እዩ። ግዜ ወሲዱ ምስ እግዚኣብሔር ዘየሕልፍ ሰብ ኣይዓብን እዩ። በቲ መገዲ እግዚኣብሔር ክኸይድ ዘይውስን ሰብ ኣይዓብን እዩ። ኮሚትመንት የድልዮ እዩ። ከምዛ ሎም መዓልቲ ስኖው እናረኣኹም፣ ቁሪ እናረኣኹም፣ ጥሒስኩም ኣብ ቤት እግዚኣብሔር ዝመጻእኩም እግዚኣብሔር ይባርኽኩም። ኮሚትመንት እዩ፣ ተወፋይነት። እግዚኣብሔር ኣምላኽ ልዕሊ ኩሉ እዩ ንዓኹም ማለት እዩ። ኣብዚ መጺእኩም ንኣምላኽ ከተምልኽዎ ካብ ኩሉ ንላዕሊ፣ ካብ ሙቐት ናይ ገዛኹም፣ ካብ ኩሉ ምቾትኩም፣ ዝኾነ ይኹን ነገርሲ ንዓኹምሲ ንኣምላኽ ኣብ ቤት እግዚኣብሔር ተረኺብኩም ምምላኽኩምሲ ቀዳማይ ነገር እዩ። ኮሚትመንት የድልዮ እዩ ማለት እዩ። ስለዚ ብዛዕባ ኮሚትመንት ተዛሪቡ ነይሩ። ትማሊ ኸ እንታይ ኢልና ተማሂርና ነይርና? ብዛዕባ እንታይ? እግዚኣብሔር ክብጻሕ ዘይከኣል ዓብዪ እዩ። እታ ሕቶ እንታይ እያ ነይራ? ንኣምላኽ ክንፈልጦ ዶ ይከኣለና እዩ? ክንፈልጦ ንኽእል ዲና ንእግዚኣብሔር? ክንፈልጦ ይከኣል ዶ ንእግዚኣብሔር? ብቁመና መልክዑ ኣቑርና እግዚኣብሔር እዚ ይመስል ኢልና ክንፈልጦ ኣይከኣለናን እዩ። እግዚኣብሔር ልዕሊ ሓሳባትና፣ ከምዚ ክዝምርዎ ዝጸንሑ ጥበብ ጠቢባን ምስትውዓል ኣስተውዓልቲ ክበጽሖ ዘይክእል ኣምላኽ፣ ብኣሰር ኣሰር መገዱ ዘይርከብ፣ ዕብየቱ መዘናን መወዳድርትን ዘይብሉ ኣምላኽ እዩ። ኣምላኽ ብቋንቋ ሰብ ኣይግለጽን እዩ ዕብየቱ። ዕብየቱ ብመለክዒ ሜትሮ ጌርካ ወይ መለክዒ ዝኾነ ይኹን ጌርካ እግዚኣብሔር ካብዚ ንናብዚ እዩ ዕብየቱ፣ ካብዚ ንናብዚ እዩ ውርዱ ስፍሓቱ ኢልና ንኣምላኽ ክንልክዖ ኣይንኽእልን ኢና። ክርድኣና እውን ፈጺሙ ኣይክእልን እዩ። ኤሊሁ እተባህለ መሓዛ ኢዮብ ክነግሮ ከሎ እግዚኣብሔር ዓብዪ እዩ፣ ክንፈልጦ ኣይንኽእልን ኢና ኢልዎ። እግዚኣብሔር ክፍለጥ ዘይከኣል ኣምላኽ ከሎስ ግናኸ መሊሱ ድማ ከምቲ ኣብ ሆሴዕ ዝበልናዮ ንእግዚኣብሔር ንፍለጦ ኢሉ፣ ክንፈልጦ ኸዓ ንስዓቦ ኢሉ ኸዓኒ ክልተ ዓይነት እግዚኣብሔር ከም ዘይፍለጥ ብዕቤቱ ከም ዘይብጻሕ እናነገረናስ ንፍለጦ ኸዓ ኢሉና። እሞ ከመይ ጌርና ዳይና ንፈልጦ ኢልና ሓቲትና ማለት እዩ። ነዚ ክብጻሕ ዘይከኣል፣ ክፍለጥ ዘይከኣል፣ ክግለጽ ዘይከኣል፣ መወዳእታ ዘይብሉ ሓይሊ፣ መወዳእታ ዘይብሉ ክብሪ፣ መወዳእታ ዘይብሉ ዕቤት ዘለዎ እግዚኣብሔር ክንበጽሖ ዘይንኽእልሲ ኣይፍለጥን እዩ እናልናስ ከመይ ጌርና ዳይና ንፈልጦ ኢልና ክነግረና ከሎሲ ንፍለጦ ምስ በለስ ንሱ ነቶም ክፈልጥዎ ዝደልዩሲ ይግለጸሎም እዩ ኢሉ። ከምቲ ወጋሕታ ከም ዝመጽእ ርግጽ ዝኾነ፣ ከምቲ ዝናም ወሪዱ ኸኣ ንምድሪ ዘጥልሎ፣ ኣምላኽ ድማ ነቶም ዝጽበይዎ ከምቲ ወጋሕታ ዝመጽእ ክመጽእ እዩ ናብኦም ኢሉ። ከምቲ ዘጥልል ዝናም ኮይኑስ ኣብ ህይወቶም ክወርድ እዩ። ምስ ረኣናዮ ዳንኤል እናደለዮ፣ ዳዊት እናደለዮ፣ ጳውሎስ እናደለዮ፣ እቶም ኩሎም ቅዱሳንሲ ንእግዚኣብሔር እናደለይዎ፣ ህይወቶም ካብ ምድላይ ኣምላኽ ከየቋረጸት፣ ሎሚ ይደልይዎ፣ ይግለጸሎም፣ ጽብሒቱ ይደልይዎ። ህይወቶም ካብዛ ምድሪ ተመንቁሳ ክሳዕ ትኸይድ ናብ ኣምላኻስ እናደለይዎ፣ እናደለይዎ፣ እናደለይዎ ህይወቶም ከም ዝወድእዎ ኢና ርኢና ማለት እዩ። ስለዚ ንኣምላኽ ንፈልጦ፣ ብገለ ነገር ንፈልጦ፣ ብሓደ ወገኑ ንፈልጦ፣ በቲ ካልኣይ ወገኑ ንፈልጦ፣ በቲ ካልኣይ ነገሩ ንፈልጦ፣ በቲ ሳልሳይ ነገሩ ንፈልጦ፣ ወዲእና ዘይንፈልጦ ኣምላኽ እዩ። እቶም ቅዱሳን መላእኽቲ 24 ሰዓት ኣብቲ ዙርያኡ ከቢቦም ንኣምላኽ ክርእይዎ ከለዉ፣ ንኣምላኽ ብምልኣት ክብሩ እሶም ሪኦሞ እውን ከም ስምዒ ክመኩ ስለ ዝኾኑ፣ ብዕቤት ስልጣኑ ኣይፈልጥዎን እዮም። መላእኽቲ ብዕቤት ኣምላኽ እዚኣ ኢሎም ኣይፈልጥዎን እዮም። ይርእዩ እሞ ሓደ ነገር ምስ ረኣዩ ጥራይ ኣብቲ እግሩ ቅዱስ እዩ እግዚኣብሔር ኢሎም ይወድቁ። ኩላ ምድሪ ከዓ ብክብሩ መሊኣ ኣላ ይብሉ። ነቲ ሓደ መልኣክ ከምኡ እዩ ዝዛረቡ ማለት እዩ። ርኢ ምስ ኣበሎ ቅዱስ እዩ እግዚኣብሔር ይብሎ። ምልስ ተበሉ ከዓኒ ካልእ ክብሪ እዩ። ሪኦሞ ዘይፈልጡ ቅዱስ ካብ ዝፍጠሩ ኣትሒዞም ክሳዕ እዛ ሕጂ እዚኣ፣ ኣብዛ እዋን እዚኣ ቅዱስ እዩ፣ ቅዱስ እዩ እግዚኣብሔር። ክቆጽርዎን ክበጽሕዎን ዘይክእሉ ቅድስና ዘለዎ እግዚኣብሔር እናረኣዩ፣ ዕቤቱን ክብሩን እናረኣዩ ቅዱስ፣ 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 ቅዱስ እናበሉ የኽብርዎ ኣለዉ። መወዳእታ ይብሉን ክብሩ፣ መወዳእታ ይብሉን ዕቤቱ፣ መወዳእታ ይብሉን ቅድስንኡ፣ መወዳእታ ይብሉን እግዚኣብሔር ከኣልነቱ። ስለዚ እዚ ኣምላኽ እዚ ይፍለጥ እዩ ኢልና፣ ብምንታይ እዩ ዝፍለጥ ኢልና ክንምልሶ ከለና፣ ብባህርያቱ ኢልና። ኣምላኽ ብምንታይ ይፍለጥ? ብባህርያቱ። ስለዚ ነቲ ባህርያቱ ሓደ፣ ክልተ፣ ሰለስተ ኢልና እናረቋሕና ክንፈልጦ ንኽእል፣ ክንገልጾ ንኽእል። እግዚኣብሔር ብኡ ኢና ንገልጾ። ብባህርያቱ ኢና ንገልጾ። ብቁመና መልክዑ ግን ክንፈልጦ ክንገልጾን ኣይንኽእልን ኢና። ሙሴ እቲ ናይ ኣምላኽ ሰብሲ ክፈልጦ ደልዩ፣ ከምዛ በቃ ብቁመና መልክዑ በቲ ዘለዎ ኩሉ ኣምላኽ እንታይ ከም ዝመስልሲ ርኢ ከብሎ ደልዩ። ኣንታ እግዚኣብሔር ኣምላኽ ክብርኻ ርእየኒ ኢልዎ። ክብርኻ ርእየኒ ማለት ኣይ ክብሩ ርእዩ እዩ። ክብሩ ርእዩ ኣብ ከረን ሲና ርእዩ፣ ኣብቲ ቆጥቋጥ ዘለዎ ቦታ ርእዩ፣ ኣብ ኩሉ ሸነኻት እግዚኣብሔር እንታይ ብክብሩ ገሊጹሉሲ ርእይዎ እዩ። ኩሉ እዚ ኩሉ ምስ ረኣየሲ ኣብ መወዳእታ ሕጂ ግን ክርእየካ ደልየ ኣለኹ። ብምልኣት ክርእየካ፣ ብምልኣት ብኣምላኽነትካ ብኩሉ ህላውነትካሲ ኮፍ ኢልካስ ክርእየካ ደልየ ኣለኹ ኢልዎ። እግዚኣብሔር ዝበሎ ንዓይ ርእይንስ ብህይወት ዝነብር ክትመክኽ ኢኻ ኢሉ። ከምዚ ሃፋ ፕፍ ጠፊእ ኢኻ ንዓይ እንተርኢኻኒ ኢልዎ። ኣይትርእየንን ኢኻ። ስለዚ እግዚኣብሔር ብባህሪኡ እዩ ዝፍለጥ። ኩሎም እቶም ቅዱሳን ክዝምሩ ከለዉ ባህሪኡ እናረቑሑ እዮም ዘሚሮም። እግዚኣብሔር ዓብዪ ኢሎም ዘሚሮም። እግዚኣብሔር ምሕረቱ ንዘላለም ኢሎም ዘሚሮም። እግዚኣብሔር ፍቕሩ ይውዳእን እዮም ኢሎም ዘሚሮም። እግዚኣብሔር ፈዋሲ ኢሎም ዘሚሮም። ባህርያቱ እናጸብጸቡ ንእግዚኣብሔር ኣምላኽ ኣኽቢሮሞ። እግዚኣብሔር ዘላለማዊ እዩ። እግዚኣብሔር ኣምላኽ ኣይልወጥን እዩ። ብባህርያቱ ከም ብኡ ኢና ንፈልጦ። እግዚኣብሔር ዘላለማዊ እዩ። እግዚኣብሔር ኣይልወጥን እዩ። እግዚኣብሔር ብርእሱ ዝሓድር ሰልፍ ሳፊሸንት እዩ። ገለ ደልዩሲ ንሰብ ኣየማኽሮን እዩ። እንተዝጠሚ እኳ ኣይምነገርኩኻን ይብል ኣሎ። እንተዝጠሚ እኳ ኣይምነገርኩኻን። ኣብ ኣኽራን ዘለዋ ኩለን መጓሰስ ናተይ እየን። ኩለን ተሓሪደን ንመስዋእቲ ንዓይ እንተዝቐርባስ ኣይበቕዓን እየን ኢሉ እግዚኣብሔር ብዕቤቱ ክዛረብ ከሎ። ኩለን ደመን ፈሲሱ ኣብ ቅድማይ መስዋእቲ እንተዝቐርብስ ኩለን ናተይ እየን። እንተዝጠሚ ኸዓ ኣይምነገርኩኻን። እግዚኣብሔር ኒድ የብሉን። ኒድ፣ ኒድ ከምዚ ንሕና ኒድ ዘለና ዝደሊ፣ ዝደሊ፣ እግዚኣብሔር ዝደሊ፣ ዝደሊ ኩሉ ኣለዎ። ኩሉ ኣለዎ። ኩሉ። ከምዚ ሓደ ሓደ ግዜ ንህቦ መስለና እዩ። ንህቦ መስለና ምሽ? ክህቦ መጽየ ክህቦ ንብል እግዚኣብሔር ክህበና ኢና ንመጽእ። ኢድና ዘርጊሕና ተመስገን ክንብሎ ከለና እግዚኣብሔር ሽዑ እዩ ዝመጽእ፣ ሽዑ ዝባረኸና። ንሕና ኢና ንሰፍሕ፣ ንሕና ኢና ንመልእ፣ ንሕና ኢና ንባረኽ፣ ንሕና እዩ ኒድ ዘለና። እግዚኣብሔር ኒድ የብሉን። ኣምላኽ ፍቕሪ እዩ ንብል። ኣምላኽ ሓያል እዩ፣ ኦምኒፖተንት እዩ፣ ኤልሻዳይ እዩ ንብል። ኣምላኽ ኩሉ ዝኽእል ኣምላኽ እዩ። ኩሉ ዝፈልጥ ኣምላኽ እዩ። ኦል ኖዊንግ እዩ። ኦምኒሰንስ። ኣምላኽ ኣብ ኩሉ ዝርከብ ብሓደ ግዜ እዩ። ኦምኒፕረዘንት፣ ኣብ ኩሉ ብሓደ ግዜ ዝርከብ። ባህሪ እግዚኣብሔር እናጸብጸብናን እናረቋሕናን ኢና ብዛዕባ እግዚኣብሔር ክንዛረብ ንኽእል እምበር፣ ብቁመና መልክዑ ኣቑርና እዚ ይመስል ኣምላኽ ኢልና ክንዛረብ ኣይንኽእልን ኢና። ጎይታናን መድሓኒናን የሱስ ክርስቶስ ብዛዕባ ኣምላኽ ክዛረብ ከሎ ኣምላኽ መንፈስ እዩ ኢሉ። ኣምላኽ መንፈስ እዩ፣ ንፈልጦ ኣይንኽእልን ኢና። ካብቲ ባህርያቱ ሓደ ሎሚ ክንሪኦ ደልየ ዘለኹ ኣብ ወንጌል ዮሃንስ ኣሎ፣ ኣብ መልእኽቲ ዮሃንስ ኣሎ፣ ኣምላኽ ፍቕሪ እዩ ዝብል ክንርኢ ይደሊ። መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ 4ይ ምዕራፍ ክነንብብ እሞ፣ ኣብኡ ዮሃንስ ሃዋርያ ንእግዚኣብሔር ብባህርያቱ ክጽውዖ ከሎ ኣምላኽ ፍቕሪ እዩ ኢልዎ። ነናቶም እቶም ሃዋርያት ዝበሉ ኣምላኽ ብርሃን እዩ ኢሎም ኣለዉ፣ ኣምላኽ ፍቕሪ እዩ ኢሎም ኣለዉ፣ ኣምላኽ ጻድቕ እዩ። በቲ ባህርያቱ እዮም ንኣምላኽ ጠቒሶሞ። ኣብዚ ቃል እዚ ከነንብብ ኢና እሞ፣ ኣቱም ፍቑራተይ ኢሉ ይጅምር ኣብ 4ይ ምዕራፍ ጥቕሲ 7። ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ እተወልደ እዩ፣ ንኣምላኽ እውን ይፈልጦ እዩ። ኣምላኽ ፍቕሪ እዩ እሞ፣ እቲ ዘየፍቅር ንኣምላኽ ኣይፈልጦን እዩ። ኣምላኽ ብኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ኣብ ዓለም ብምልኣኹ፣ እታ ፍቕሪ ኣምላኽ ንኣና በዚ ተገልጸትልና። ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቂ ክኸውን ኢሉ ድማ ወዱ ስለ ዝሰደደልና እዩ እምበር፣ ንሕና ንኣምላኽ ስለ ዘፍቀርናዮ ኣይኮነን። እታ ፍቕሪ በዚያ። ኣቱም ፍቑራተይ፣ ኣምላኽ ከምዚ ገይሩ ካብ ኣፍቀረናስ፣ ንሕና እውን ንሓድሕድና ክንፋቐር ይግብኣና እዩ። ጥቕሲ 16፣ ንሕና እውን ነቲ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ከምቲ ንሱ ዘለዎ ከምኡ እውን ንሕና ኣብዚ ዓለም እዚኣ ኢና ዘሎና እሞ፣ ብመዓልቲ ፍርድስ ትብዓት ምእንቲ ክህልወና፣ በዚ እታ ፍቕሪ ኣባና ምልኣታ ረኸበት፣ ተፈጸመት። ፍርሃት ስቓይ እያ ተምጽእ። እቲ ዝፈርህ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንፍርሃት ተባርራ ደኣ እምበር፣ ኣብታ ፍቕርስ ፍርሃት የልቦን። ንሱ ቅድም ኣፍቂሩና እዩ እሞ፣ ንሕና እውን ነፍቅር ኢና። ነቲ ዝረኣዮ ሓዉ ዘየፍቀሮስ፣ ነቲ ዘይረኣዮ ኣምላኽ ኬፍቅሮ ኣይከኣሎን እዩ እሞ፣ ንሓዉ እናጸልኦስ ንኣምላኽ ኣፍቅሮ እየ ዝብል እንተሎ፣ ንሱ ሓሳዊ እዩ። እቲ ንኣምላኽ ዘፍቅሮ ንሓዉ ድማ የፍቅሮ ደኣ። እዚ ትእዛዝ እዚ እዩ ካብኡ ተቐበልናዮ ይብለና። ክብሪ ንኣምላኽ ይኹን። እግዚኣብሔር ኣምላኽ ፍቕሪ ከም ዝኾነ ባህርያቱ ብዚ ነጊሩና ኣሎ። ኣምላኽ ፍቕሪ እዩ። ምስጢር ፍቕሪ ኣምላኽ ድማ ብኣእምሮ ደቂ ሰባት ክብጻሕ ዘይክእል፣ ካብ ኣእምሮ ደቂ ሰባት ዝሓለፈ ምዃኑ ነቕልበሉ። እታ ፍቕሪ ኢልና፣ እግዚኣብሔር ፍቕሪ እዩ ክንብል ከለና፣ ብዛዕባ እታ ፍቕሪ ክንዛረብ ከለና፣ ከምቲ እግዚኣብሔር ዘላለማዊ ዝኾነ፣ እዛ ፍቕሪ እዚኣ ኸኣ ዘላለማዊት እያ። እዛ ፍቕሪ እዚኣ ኸኣ መወዳእታ ዘይብላ እያ። ኩሉ ምስ ሓለፈ በይና ትተርፍ ዓይነት ፍቕሪ እያ። ዘማራይ ክዝምር ከሎ፣ ከምቲ ትማሊ ዝበልክዎ፣ እንተዝጸሓፍ ግብሪ ፍቕሩ ሕያዋይን ደንጋጽን ምዃኑ፣ መዛግብቲ ዝዓለም ኣይምኣኸሎን፣ መዛግብቲ ዝዓለም ኣይምኣኸሎን ኢሉ ተገረመ። ብዛዕባ ፍቕሪ ኣምላኽ ከምኡ ኢሉ ኣሎ። ኩሉ ግዜ እንዝምሮ፣ ቆልዑ ኮይንና እውን ዝዓበናሉ፣ ብዛዕባ ፍቕሪ ኣምላኽ፣ ፍቕሪ ኣምላኽ ዘገርም እዩ፣ ፍቕሪ ኣምላኽ ዘገርም እዩ። ላዕሊ እንተኸድና ኣይነርክቦን፣ ታሕቲ እንተወረድና ኣይንበጽሖን፣ ስፍሒ እንተኸድና ኣይነስፍሖን። ዘገርም ፍቕሪ፣ ዘገርም ፍቕሪ፣ ዘገርም ፍቕሪ፣ ፍቕሪ ኣምላኽ ኢልና ንዝምር ኢና። ፍቕሪ ኣምላኽ ዘገርም እዩ። ከምቲ ኣምላኽ ክብጻሕን ኣቑርካ ክግለጽን ዘይከኣል፣ ፍቕሩ ድማ ዘደንቕን ኣዝዩ ዓሚቑን ፈጺምና ገሊጽና ክንውድኦ ዘይንኽእል ፍቕሪ እዩ ዘለዎ። ፍቕሪ ኣምላኽ ምስቶም ካልኦት ባህርያት ኣምላኽ ኣተሓሒዝና ክንገልጾ ንኽእል። ንኣብነት፣ ከምቲ ኣምላኽ ብባህሪኡ ዘለኣለማዊ ዝኾነ፣ ፍቕሩ ኸኣ ዘለኣለማዊት እያ። ከምቲ ኣምላኽ ልዑላዊ ዝኾነ፣ ፍቕሩ ድማ ከነርክባ ዘይንኽእል ልዕልቲ እያ። ከምቲ ኣምላኽ ብባህሪኡ ዘይልወጥ ዝኾነ፣ ፍቕሩ ድማ ዘይትልወጥ እያ። ከምቲ ኣምላኽ ደረት ሰገር፣ ደረት ኣልቦ፣ ኢንፋይናይት፣ ሊሚትለስ ዝኾነ ፍቕሩ ድማ ደረት ሰገር መዐቀኒ ዘይብላ እያ። ስለዚ ከምቲ ኣምላኽ ክብጻሕን ክግለጽን ዘይክእል ፍቕሪ ኣምላኽ ድማ ዓማቑን ልዕልትን እያ። ብምልኣት ክንገልጻ ኣይንኽእልን ኢና። ሰባት ንፍቕሪ ኣምላኽ በቲ ናቶም መዐቀኒ ገይሮም ክዕቅንዋ ፈቲኖም እዮም። ፍቕሪ ኣምላኽ ግና ብመዐቀኒ ሰብ ኣይትዕቀንን እያ። ልዕሊ ቋንቋ ሰብ፣ ልዕሊ ምርዳእ ሰብ እያ ፍቕሪ ኣምላኽ። ሃዋርያ ዮሃንስ ኣብታ ኣቐዲምና ዘንበብናዮ ክፍሊ ናይ መልእኽቱ ንፍቕሪ ኣምላኽ ክገልጻ ከሎ፣ ኣምላኽሲ ፍቕሪ እዩ ኢልና ንኣምላኽ ክገልጾ ከሎ፣ ኣምላኽሲ ፍቕሪ እዩ ኢሉ ደምዲምዎ። ኣምላኽ ፍቕሪ እዩ። እዚ ኣምላኽ ፍቕሪ እዩ ዝብል ሓረግ ዘመሓላልፎ ዓሚቕ ዝኾነ መልእኽቲ ኣለዎ። ክብሪ ንኣምላኽ ይኹን። ቀዳማይ ዘመሓላልፎ መልእኽቲ፣ ከምቲ ኣምላኽ ዘለኣለማዊ ዝኾነ፣ ፍቕሪ ኣምላኽ ድማ ቅድሚ ምስራት ዓለም፣ ካብ ርሑቕ ዘለኣለም ምስ ኣምላኽ ከም ዝነበረት እዩ ዝእምተልና። ፍቕሪ መበገሲ ኣብ እግዚኣብሔር እዩ። ፍቕሪ መበገሲ ኣብ እግዚኣብሔር። ካብ ዘለኣለም እግዚኣብሔር መጀመርታ መዓልቲ፣ መጀመርታ ግዜ፣ ካብ ርሑቕ ዘለኣለም ማለት መጀመርታ ካብ ዘይብሉ፣ ካብዚኣ እዩ ጀሚሩ ኢልና ንእግዚኣብሔር ከም ዘይንገልጾ፣ እታ ፍቕሪ ኣምላኽ ከኣ ከምኡ እያ። ካብ ዘለኣለም እያ። ካብ ዘለኣለም ንዘለኣለም፣ ዘለኣለማዊት ዝኾነት ፍቕሪ፣ ካብ ርሑቕ ዘለኣለም ምስ ኣምላኽ ከም ዝነበረት እዩ ቃል ኣምላኽ ዝነገረና። ከምቲ ህላዌ ኣምላኽ ካብ ርሑቕ ዘለኣለም ኣቑርና ክንፈልጦ ካብ ዘይንኽእል ግዜ ጀሚሩ ዝኾነ ፍቕሪ ኣምላኽ ድማ ምስ ህላዌ ኣምላኽ ብሓደ ከም ዝነበረት እዩ ዝነግረና። እዚ ኣምላኽ ፍቕሪ እዩ ዝብል ዘረጋግጸልና፣ ካብ ዘለኣለም ኣትሒዛ ኣምላኽ ምስኡ ዝነበረት ፍቕሪ ከም ዝነበረቶ፣ እታ ፍቕሪ ምስኡ ከም ዝነበረት እቲ ቃል ኣምላኽ ይነግረናን የገንዝበናን። እዛ ዘለኣለማዊት ፍቕሪ ኣምላኽ እዚኣ ኣብቲ ጸሎት ጎይታናን መድሓኒናን የሱስ ክርስቶስ ተንጸባሪቓ ንረኽባ። መልእኽቲ ዮሃንስ ከነንብብ ኢና። ወንጌል ዮሃንስ ምዕራፍ 17፣ እታ ፍቕሪ ካብ ዘለኣለም ምስ ኣምላኽ ከም ዝነበረት ይነግረና ማለት እዩ። ኣብቲ የሱስ ክርስቶስ ዝጸለዮ ጸሎት እንተ ደኣ ኼድና፣ ካብ ጥቕሲ 24 ኩሉ ከነንብቦ ንኽእል ኢና። ብዛዕባ ፍቕሪ እተዛረቦ ኣብኡ ኣሎ። ጥቕሲ 24 ጎይታናን መድሓኒናን የሱስ ክርስቶስ ከምዚ ኢሉ፣ "ወኣቦይ፣ ቅድሚ ምስራት ዓለም ኣፍቂርካኒ ኢኻ እሞ፣ ዓለም ከይተሰረተ እታ ፍቕሪ ምስ ኣምላኽ ከም ዝነበረት" ይነግረና ኣሎ። "ቅድሚ ምስራት ዓለም ኣፍቂርካኒ ኢኻ እሞ፣ እዛ ዝሃብካኒ፣ ነቲ ዝሃብካኒ ክብረይ፣ እዞም ዝሃብካኒ፣ ነቲ ዝሃብካኒ ክብረይ ምእንቲ ክርእዩስ፣ ኣብቲ ኣነ ዘለኽዎ ንሳቶም ከኣ ኣብኡ ምሳይ ክህልዉ እደሊ ኣለኹ" ኢሉ፣ እታ ፍቕሪ ዘላለማዊት ከም ዝኾነት ይነግረና። ስለዚ ፍቕሪ ኣምላኽ ሰብ ከይተፈጥረ፣ ኣኽራን ከይተወልዱ፣ ምድርን ምልኣታን ከየላ፣ መላእኽቲ እውን ከይተፈጥሩ፣ ኣምላኽ በይኑ ከሎ፣ ካብ ርሑቕ ዘለኣለም፣ እዚ ኢልና ከነቕሮ ኣብ ዘይንኽእል ግዜ እታ ፍቕሪ ነይራ እያ። ኣብ መንጎ ኣቦን ወድን ኣብ ስሉስ ኣምላኽ ፍጹም ዝኾነ ሕብረትን ፍጹም ዝኾነ ፍቕርን ኣንድነትን ከም ዝነበረ እዩ እዚ ጥቕሲ እዚ፣ እዚ ጸሎት እዚ ዝነግረና። ቅድሚ ምስራት ዓለም ኣብ መንጎ ኣቦን ወድን ዘለኣለማዊ ዝኾነ ፍቕሪ ነይሩ። ኣቦ ንወዲ እንታይ ይገብሮ? የፍቅሮ እዩ። ወዲ ንኣቦ ድማ እንታይ ይገብሮ? የፍቅሮ እዩ። ቅድሚ ሰብ ምፍጣሮም፣ ቅድሚ ዝኾነ ፍጡር ምፍጣርሲ ኣብ ስሉስ ኣምላኽ ፍቕሪ ከም ዝነበረት እዩ ዝነግረና። ቅድሚ ምስራት ዓለም ኣፍቂርካኒ ኢኻ እሞ ዝብል ሓረግ ዘመልክቶ ነዚ እዩ። ኣምላኽ ፍቕሪ እዩ ዝብል ሓረግ ድማ ኣብ መንጎ ስሉስ ኣምላኽ ዝነበረ ሓድሕዳዊ ፍጹም ፍቕሪ እዩ ዘመልክት። ኣብ ስሉስ ኣምላኽ ኣብ ኣቦን ወድን መንፈስ ቅዱስን ስሙርን ብሉጽን ዝኾነ ሕብረት፣ ፍጹም ፍቕሪ፣ ፍጹም ኣንድነት እዩ ዝነበረን ዘሎን። ኣቦ ንወዲ ካብ ዘለኣለም ንዘለኣለም እዩ ዘፍቅሮ። እታ ፍቕሩ ድማ ኣበር ዘይብላ፣ ዕጣር ዘይብላ፣ ፍጽምትን ንጽህትን ፍቕሪ እያ። ወዲ ድማ ንኣቦ ካብ ዘለኣለም እዩ ብፍጽምቲ ፍቕሪ ዘፍቅሮ። ቃል ኣምላኽ ከም ዝምስክረልና፣ ኣቦ ንወዲ ከም ዘፍቅሮ ድማ፣ ናይ ፍቕሩ መግለጺ ኢሉ እቲ ናቱ ዘበለ ኩሉ ንወዲ ሃቦ። እታ ፍቕሪ ብምሃብ እያ ትግለጽ። ኣቦ ንወዲ የፍቅሮ እዩ፣ ንየሱስ ክርስቶስ። ኣብቲ የሱስ ክርስቶስ ዝጸለየ ጸሎት ቀስ ኢልና እንተጽኒዕናዮ ኣዝዩ ዘደንቕ ነገር ኢና ክንርኢ። ብዛዕባ ምድሓንና እውን ሽዑ ክርዳኣና እዩ። ብዛዕባ ምድሓንና ምስ ተረዳኣና ድማ ንኣምላኽ ዘሎና ፍቕሪ ክፍለ እዩ። እዛ ፍቕሪ እዚኣ ንሓዛ፣ እግዚኣብሔር ንወዱ ንየሱስ ክርስቶስ ብዘይሓልፍ ፍቕሪ እዩ ዘፍቅሮ። ስለ ዘፍቅሮ ድማ ናቱ ዘበለ ኩሉ ንወዱ እንታይ ገበሮ? ሃቦ። ናይ ፍቕሪ መግለጺ። ፍቕሪ ብምሃብ እያ ትግለጽ። ፍቕሪ ብዘረባ ጥራይ ኣይትግለጽን እያ። ሰበይቲ ሰብኣያ ኩሉ ግዜ "የፍቅረኪ፣ የፍቅረኪ፣ የፍቅረኪ" እንተበላ፣ ዝገብረላ ነገር ከዓ ሓንቲ ነገር እንተዘየለ እንታይ እያ ትብል? "እዚኣሲ ሓሶት እያ።" ኣብዛ ዓዲ ሊፕ ሰርቪስ ድዮም ዝብልዎ? "እዚኣስ ሊፕ ሰርቪስ እያ።" ፍቕሪ ብግብሪ እያ ትግለጽ። ፍቕርሲ ብግብሪ እያ ትግለጽ። ሕጂ እንታይ ኢሉ? እግዚኣብሔር ኣቦ ፍቕሪ እዩ። እግዚኣብሔር ኣቦ ፍቕሪ ኣለዎ። ንወዱ ካብ ዘላለም እዩ ዘፍቅሮ። ብዘይሓልፍ ፍቕሪ እዩ ዘፍቅሮ። ብፍጹም ፍቕሪ እዩ ዘፍቅሮ። ስለ ዘፍቅሮ ድማ ናቱ ዘበለ ኩሉ ንወዱ ሃቦ። ቃል ኣምላኽ ከም ዝምስክረልና ኣቦ ንወዲ ስለ ዘፍቅሮ ድማ ናይ ፍቕሩ መግለጺ ኩሉ ናቱ ዘበለ ንወዲ ሃቦ። ወዲ ድማ ንኣቦ ብፍጹም ፍቕሪ ስለ ዘለዎ ኩሉ ናቱ ዘበለ ድማ ወዲ ንኣቦ ሃቦ። እቶም ወዲ ብሞቱ ዝተበጀዎም ዘበሉ ኩሎም ዓሌታት ምድሪ እኳ ኣቦ ንወዲ ዝሃቦ ናይ ፍቕሩ መግለጺ እዮም። You are a love gift። እግዚኣብሔርሲ ንወዱ ንየሱስ ክርስቶስ ስለ ዘፍቅሮስ ህያብ ክህቦ ከሎስ እንታይ ሂብዎ? ሰብ ሂብዎ። ንዓይ ንዓኻትኩምን ከምዚ ሰብኣይ ንሰበይቲ ከሐጉሳ ኢሉ ፍዮሪ ሒዙ ዝመጽእ፣ እግዚኣብሔር ከኣ ንወዱ ንየሱስ ክርስቶስ ከም ዘፍቅሮ ክገልጸሉ ከሎሲ፣ እቶም ወዱ ዝብጀዎም እግዚኣብሔር ኣቦ ንዓኣቶምሲ ኣምጺኡ ከም ህያብ ፍቕሪ ገይሩ ንወዱ ንየሱስ ክርስቶስ ሃቦ። እቶም ኣቦ ንወዲ ዝሃቦም ድማ ንኽብሪ እቲ ወዲ ምእንቲ ክኾኑ ኢሉ እዩ። ማለት ወዲ በቶም ኣቦ ዝሃቦ ምእንቲ ክኸብር፣ ወዲ ብኣና ገይሩ ምእንቲ ክኸብርሲ ኣቦ ናይ ፍቕሪ መግለጺ ክኾኑ ኢሉ ነቶም ወዱ ዝብጀዎም ምእንቲ ክብጀዎም ኢሉሲ ንሱ እግዚኣብሔር ናይ ፍቕሩ መግለጺ ንዓይን ንዓኻትኩምን ንወዱ ሂብዎ። ንወዱ ክህቦ ከሎ ኸዓ እሳቶም ከዓ ምእንቲ ንወዱ ከኽብርዎ ኢሉ እዩ ሂብዎም። ወዲ ድማ ነቶም ብሞቱ ዝተበጀዎም፣ የሱስ ክርስቶስ ድማ ነቶም ብሞቱ ዝተበጀዎም ዘበሉ ኩሎም ኣብ ኣቦ ምእንቲ ክነብሩ ኢሉ ናይ ፍቕሪ ህያብ ገይሩ ንዓኣቶም ብደሙ ዝተበጀዎም ከዓ ኣብ ኣምላኽ ምእንቲ ክነብሩስ ወዲ ናይ ፍቕሪ ህያብ ነቦ ክህቦም ከሎ ነቶም ተበጀዎም ከዓ መሊሱ ነቦ ሃቦም። እዚ ቃል እዚ ከምዛ ዝበልክኹም ገይሩ ዮሃንስ ኣብ 17 ኣብቲ የሱስ ክርስቶስ ዝጸለዮ ጸሎት ኣንጸባሪቕዎ ኣሎ። ዮሃንስ ምዕራፍ 17 ካብ 9 ጀሚርና ክንሪኦ ኢና። ከምዚ ኢሉ ጎይታ ክጽሊ ከሎ፣ "ኣነ ምእንትኦም እልምን ኣለኹ፣ ናትካ እዮም እሞ፣ ምእንቲ እዞም ዝሃብካኒ እምበር ምእንቲ ዓለምሲ ኣይልምንን እየ።" ኣቦ ንየሱስ ክርስቶስ መን ሂብዎ? እቶም የሱስ ክርስቶስ ብደሙ ዝብጀዎም ኣቦ ንወዲ ሂብዎ። "ነቶም ዝሃብካኒ ብዛዕባኦም እጽሊ ኣለኹ፣ ንስኻ ኢኻ ሂብካኒ።" ኣብ ጥቕሲ 10፣ "ኩሉ ናትካ ናተይ እዩ።" እንታይ ኢልና ነይርና? ኣቦ ንወዲ ስለ ዘፍቅሮስ ኩሉ ናቱ ንመን ሃቦ? ንወዲ ሃቦ። "ኩሉ ናትካ ናተይ እዩ፣ ንስኻ ኢኻ ዝሃብካኒ ኩሉ። እቲ ናትካ ናተይ እዩ፣ ኣነ እውን ኣባታቶም ከበርኩ። ደጊምሲ ኣነ ኣብ ዓለም ኣይነብርን እየ፣ ንሳቶም ግን ኣብ ዓለም እዮም ዘለዉ፣ ኣነ እውን ኣባኻ መጽእ ኣለኹ። ቅዱስ ኣቦይ፣ ነዞም ዝሃብካኒ።" ዝገርመኩምሲ ንሕናስ ንየሱስ ክርስቶስ ክንኣምኖን ክንቅበሎን ከለናስ ዘገርም ነገር ናይ ኣቦ ኢድ ኣሎ። እግዚኣብሔር እዩ ባዕሉ ንዓና ንወዲ ዝሃበና፣ ንወዲ ክንፈልጦን ክንቅበሎን ክንኣምኖን ካብ ሓጢኣትና ክንድሕንንሲ ኣብቲ መደብ ኣምላኽ ኔርና። ዘገርም ነገር እዩ። መን እየ ኣነ ዘብለካ? መን እየ ኣነ? መን እየ ኣነ እግዚኣብሔር ክሓርየኒ? መን እየ ኣነ ውሉዱ ክገብረኒ ክሓርየኒ? መን እየ ኣነ ኣምላኽ ስን የሱስ ክርስቶስ ብሉጽ ህያብ ገይሩ ክህበንስ ኣነ መን እየ? Who am I? ካብ ካልኦት ሰባት ዝሓይሽ ነገርስ እንታይ ኣሎኒ? ብፍታው ፍቓዱ እግዚኣብሔር ፈትዩ ርኢ ኣቢሉካ ፈትዩካ። ንወዲ ክህበካ ኸዓ ደልዩ መጺኡ ኣባኻ ተገሊጹ ንዓኻ ሒዙ ምጺኡ ንወዲ ከም ህያብ ገይሩ ይህበካ። ወዲ ኸዓ ተበጅካ። ወዲ ተበጅዩ ድማ መሊሱ ናብ ኣቦ መሊሱ ንኣቦ ናይ ፍቕሪ ህያብ ገይሩ ሂቡካ። ንዓይ ንዓኹም ዘገርም ዘገርም ነገር እዩ ኮይኑ ማለት እዩ። ቅዱስ ኣቦይ ነዞም ዝሃብካኒ ከማና ሓደ ምእንቲ ክኾኑ ኣባና ምእንቲ ክህልዉ ምሳና ሓደ ምእንቲ ክኾኑ ብስምካ ሓለኽዎም። ኣነ ምሳታቶም ኣብ ዓለም ኣለኹ። ሕጂ ብስምካ ሓለኽዎም፣ ነዞም ዝሃብካኒ ተኸናኸንክዎም። እቲ ጽሑፍ ምእንቲ ክፍጸምሲ ብዘይቲ ሓደ ወዲ ጥፍኣት ይሁዳ ኣስቆሮታዊ ማለት እዩ። ካባታቶም ዝጠፍአ የልቦን። ሕጂ ግን ኣባኻ መጽእ ኣለኹ። ሓጎሰይ ኣባታቶም ምእንቲ ክፍጸም ድማ እዛ ኣብ ዓለም እዛረብ ኣለኹ። ኣነ ቃልካ ሃብክዎም። ከምቲ ኣነ ካብ ዓለም ዘይኮንኩ ንሳቶም ካብ ዓለም ኣይኮኑን እሞ ዓለም ጸላእቶም። ኣነ ካብ ዓለም ኣይኮንኩን በሉ። ኣነ ካብ ዓለም ኣይኮንኩን። ካብቲ ክፉእ ክትሕልዎም እምበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ። ኣብ ጥቕሲ 24፣ ወኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርኢ የሱስ ኣብቲ ኣነ ዘለኽዎ ንሳቶም ኣብኡ ምሳይ ክህልው ደሊ ኣለኹ ኢሉ። ንስኻ ሂብካኒ ምሳይ ከ ኣለዉ። ሕጂ ኸ ኣነ መሊሰ ንኣኻ በካ ኣለኹ። ኣብቲ ንዓይ እተኽብረኒ ቦታ ኣብኡ እቲ ዝኸብረሉ ቦታ ምሳይ ክህሉ እደሊ ኣለኹ ኢሉ። ብክርስቶስ ኣብ ሰማያት ኣብ የማን ኣምላኽ ከም ተቐመጥና ቃል እግዚኣብሔር ይነግረና እዩ። ብጣዕሚ ዓሚቕ ዝኾነን ዘገርምን ዘደንቕን ፍጹም ዝኾነን ብቋንቋ ሰብ ክግለጽ ዘይክእል እዩ። ኣብ መንጎ እግዚኣብሔርን ኣቦን ኣብ መንጎ እግዚኣብሔር ወድን ዘሎ ፍቕሪ። እዚ ሐዋርያ ዮሃንስ ዝህቦ ዘሎ ጸብጻብ ጸሎት ጎይታናን መድሓኒናን የሱስ ክርስቶስ ድማ ነቲ ኣብ ኣቦን ወድን ዘሎ ፍቕሪ እዩ ዘገንዝበና። እቲ ዘገርም ኣምላኽ ኣብ ፍጹም ፍቕሪ እናነበረ ከሎስ ብፍቓዱ ንፍቕሩ ኣብቶም ፍጥራቱ ከፍስሳ ፈተወ። እዛ ፍቕሪ እዚኣ ኣብ ኣቦ ዝነበረትሲ ናይ ፍቕሪ ጽማት የብሉን። ኣምላኽ ብፍቕሪ ምሉእ እዩ። እታ ፍቕሪ ዘላለማዊት ፍቕሪ ምስኡ ኣላ። እዛ ፍቕሪ እዚኣ ምስኡ ኸላ ንወዲ የፍቅሮ፣ ወዲ ድማ ምላሽ ፍቕሪ ይሂቦ፣ ግና ዘፍቅርዎ ሰባት ደልዩ። እታ ፍቕሩ ክመቕላ ደልዩ ምስ ካልኦት። እዛ ፍቕሩ እዚኣ ድማ ከፍስሳ ክሓስብ ከሎ ኣብ መላእኽቲ ኣየፍሰሳን፣ ኣብ ሰራዊት ሰማይ ኣየፍሰሳን። እዛ ፍቕሪ እዚኣ ከፍስሳ ከሎ ኣባና ኣፍሲስዋ፣ ኣብ ዓለም ኣፍሲስዋ። ንሕና በደለኛታትን ሓጢኣተኛታትን ብመገድና ዓመፅቲ ከለና እናኸድና ነቲ ሓደ ወዱ የሱስ ክርስቶስ ነቲ ዘፍቅሮ ብዘይክኡ ካልእ ዘይብሉ ዘፍቅሮ ወዱ ናብ ዓለም ብምልኣኹ እታ ኣምላኽ ንዓና ዘላቶ ፍቕሪ ተገልጸት፣ ማኒፌስት ኮነት፣ ናብ ሰብ መጸት። ካብቲ ፍቕሩ ዘፍሰሰሉ እተበጀዎ ህዝቢ ድማ ምላሽ ፍቕሩ ፍቕሪ ክቕበል ደለየ። እግዚኣብሔር ንዓና ክሓተና ከሎ ዝሓተና ካልእ ነገር የለን። ስርዓት ይሃበና፣ ሕጊ ይሃበና፣ በዚኣ ሕለፉ፣ በዚኣ ውፁ፣ ክንዲ ዝሕረዱ፣ ክንዲ ዝግበሩ ኣይበለናን። ፍቕሩ ምስ ኣፍሰሰልናስ ኣፍቅሩኒ፣ ምላሽ ፍቕሪ ይደልዩ። ከምቲ ዘፍቀርክኹም ኣፍቅሩኒ። ከምቲ ንሱ ዘፍቀረና ንሕና ድማ ነፍቅሮ ኢና ኢሉ ዮሃንስ ማለት። ካባና እግዚኣብሔር እንታይ ይጽበ እንተ ኢልኩም ፍቕሪ። ብምሉእ ልብና፣ ብኹሉ ሓይልና፣ ብኹሉ ነፍስና፣ ብኹሉ ሓሳብና ንእግዚኣብሔር ኣምላኽና ከነፍቅሮ፣ ከመይሲ ንሱ ፍቕሩ፣ እታ ፍጽምቲ ፍቕሩ ገሊጹልና እዩ። ነቲ ሓደ ወዱ ዘፍቅሮ ብምሃብ ከኣ እዩ ገሊጹልና ፍቕሩ። ንሕና ዓመጽቲ ከለና ንሱ ሂቡና። ንሕና ኣብ መገድና እናኸድና ከለና፣ ስቕ ኢልና፣ በብቲ ዝመስለና እናኸድና ከለና፣ ብግጉይ መገዲ እናኸድና ከለና፣ እናፈለጠ ከሎ፣ እናፈለጠ ከሎ፣ ነቲ ሓደ ወዱ የሱስ ክርስቶስ ኣሕሊፉ ብምሃብ፣ እታ ፍቕሩ ንኣና ገለጸልና። ኣምላኽ ከምቲ ፍጽምቲ ፍቕሩ ንሰባት ዝገለጻ፣ ምላሽ ፍቕሩ ድማ እቶም ዘፍቅሮም ብኹሉ ሓይሎም፣ ብምሉእ ልቦም፣ ብኹሉ ነፍሶም ከፍቅርዎ ኣዘዘ። ነቶም ፍቕሩ ዝገለጸሎምን ዝሓረዮምን ሰባት ዝኣዘዞም ናይ መወዳእታ ትእዛዝ ከኣ ትእዛዝ ፍቕሪ እያ። ሰባት ብኹሉ እንትኖም፣ ብምሉእ ልቦም፣ ብኹሉ ሓሳቦም፣ ብኹሉ ሓይሎም ከፍቅርዎ እዩ ኣዚዙ። ቃል ኣምላኽ ከምኡ ይነግረና። የሱስ ክርስቶስ መለሰ፣ እታ ቀዳመይቲ ትእዛዝ እዚኣ እያ። እስራኤል ስማዕ፣ እግዚኣብሔር ኣምላኽና ንሱ በይኑ እዩ እግዚኣብሔር። ንእግዚኣብሔር ኣምላኽካ ብምሉእ ልብኻን፣ ብኹሉ ሓይልኻን፣ ብኹሉ ነፍስኻን፣ ብኹሉ ሓሳብካን፣ ብኹሉ ሓይልኻን ኣፍቅሮ። እታ ቀዳመይቲ ትእዛዝ እዚኣ እያ። ሎሚ ልብኹም ክትፍትሹ እንተኾይኑ፣ ንኣምላኽ ኣፍቅሮ ድየ? ካልእ ኩሉ ፍሎው ይገብር እዩ። ናይ ብሓቂ ንእግዚኣብሔር ዘፍቅሮ ሰብ ንሰብ የፍቅር እዩ። ብሓቂ ንእግዚኣብሔር ዘፍቅር ሰብ የምልኽ። ብሓቂ ንእግዚኣብሔር ዘፍቅር ሰብ ኣብ ጸሎት ይርከብ። ብሓቂ ንእግዚኣብሔር ዘፍቅር ሰብ ንእግዚኣብሔር የገልግል። ብሓቂ ንእግዚኣብሔር ዘፍቅር ሰብ ንድኻ ይድንግጽ፣ ካብቲ ዘለዎ ይመቅል። ብሓቂ ንእግዚኣብሔር ዘፍቅር ብምሉእ ልቡ፣ ብኹሉ ሓሳቡ ንእግዚኣብሔር ዘፍቅር፣ እዛ ምድሪ ቦትኡ ኣይኮነትን። ሓላፊ መጎድ ምዃኑ ይፈልጥ። ንእግዚኣብሔር ይነብር፣ ንርእሱ ኣይነብርን። ንስጋ ይኽሕድ፣ ንሰይጣን ይኽሕድ፣ ንእግዚኣብሔር ይነብር። እፈትዎ እንድየ። እግዚኣብሔር ፍቕሩ ገሊጽለይ እንድዩ። ዘይግብኣኒ ፍቕሪ ረኺበ እንድየ። ኣነ ንእግዚኣብሔር ዝነብር፣ ካልእ ናብራ የብለይን፣ ካልእ ህይወት የብለይን፣ ካልእ እምነት የብለይን። እግዚኣብሔር ኣምላኸይ፣ እግዚኣብሔር ናተይ፣ ዘፍቅሮ ንዕኡ ጥራይ እዩ፣ ዘምልኾ ንዕኡ ጥራይ እዩ፣ ዝሰግደሉ ንዕኡ ጥራይ እዩ፣ ንኻልእ ኣይኮነን። ንኻልእ ኣየገልግልን፣ ንኣምላኽ እየ ዘገልግል፣ ንኡ እየ ዝግዛእ ይብል። እቲ ፍቕሩ ዝገለጸልና ኣምላኽ ካባና ፍቕሪ ይደሊ። ዮሃንስ ክዛረብ ከሎ ቅድም ንሱ ኣፍቂሩና እዩ። ቅድም ንሱ እዩ። እታ ፍቕርስ መሰረታ ሳብ እዩ። ኣብ ምድሪ ኣይትርከብን እያ። ኣብ ዝኾነ ዝዛረብሉ ብዛዕባ ፍቕሪ፣ እዚ ኩሉ ንብሎ ፊላዴልፊያ ድዩ ዋላ ኢሮስ ድዩ ዋላ ገለ ድዩ ንብሎ ኩሉ ፍቕርታት፣ እዚ ኩሉ ናይ ፍቕሪ መሰረት እንታይ እዩ እንተኢልና፣ ናይዚ ኩሉ ፍቕርታት ኣሎ ንብሎ፣ ፍቕሪ ንብሎ መበገሲኡ ሰብ ኣይኮነን። መበገሲኡ መላእኽቲ ኣይኮኑን። መበገሲኡ ካልእ ኣይኮነን። መበገሲ ፍቕሪ እግዚኣብሔር እዩ። ፍቕሪ መበቆላ ኣብ ኣምላኽ እያ። ፍቕሪ መበቆላ ኣብ ኣምላኽ እያ። ንሱ ቅድም ኣፍቂሩና እዩ። ከነፍቅር ክእለት እውን የብልናን። ንሱ ቅድም ኣፍቂሩና እዩ። ስለ ዘፍቀረና ድማ ነቲ ፍቕሩ ኣብ ልብና ንሱ ኣፍሰሶ። ፍቕሪ ኣምላኽ ኣባና ፈሰሰ። ብክርስቶስ ገይሩ ፍቕሪ ኣምላኽ ኣባና ፈሰሰ። እቲ ፍቕሩ ምስ ኣፍሰሰ እዩ ምላሽ ፍቕሩ ክንቦ ኣዚዙና እምበር፣ ፍቕሩ ከየፍሰሰልና ኣይኮነን ከነፍቅሮ ኣዚዙና። ቅድም ንሱ እዩ ኣፍቂሩና ኢሉ ዮሃንስ። ቅድም ንሱ እዩ ኣፍቂሩና። ንሱ እዩ ኣፍቂሩካ። ከይደለኻዮ፣ ከይፈተኻዮ፣ ከይፈለጥካዮ ከለኻ ኣፍቂሩካ። ኣምላኽ ፍቕሪ እዩ። ፍቕሩ ኸኣ ኣይልወጥን እዩ። ምስ ፈተወካ ኣይጠዓስን እዩ። ምስ ኣፍቀረካ ኣይልወጥን እዩ። ክጸልኣካ ኣይክእልን እዩ። ዝኾነ እንተኾነ፣ ዝኾነ እንተኾነ ፍቕሩ ይልወጥን እዩ። የፍቅረካ እዩ፣ ይፈትወካ እዩ፣ ይግደሰልካ እዩ። ኣምላኽ ፍቕሪ እዩ። እንትኑ መንነቱ፣ እቲ ሕመረት ናቱ፣ ኢሰንስ ናቱ እግዚኣብሔር ፍቕሪ እዩ። ፍቕሪ እዩ። ክጸልእ ኣይክእልን እዩ። ጽልኣት የለን። ንሱ ኣቦ ብርሃናት ኢልዎ ኣሎ ያዕቆብ። ብርሃን ጥራይ እዩ ዘሎ ኣብኡ። ፍቕሪ ጥራይ እዩ ዘሎ። ካብ ኣቦ ብርሃናት ከኣ ብርሃን እዩ ዝወጽእ። ካብ ኣቦ ፍቕሪ ከኣ ፍቕሪ እዩ ዝወጽእ። ምንጪ ፍቕሪ እዩ ንሱ። ምንጪ ፍቕሪ እዩ። ፍቅረካ እዩ። ፍቅረካ እዩ ጸዋግ፣ ገጽ የብሉን እግዚኣብሔር። እግዚኣብሔር ብሩህ እዩ ገጹ። ምስ ፈተወካ ንድሕሪት ኣይምለስን እዩ። ፈትወካ እዩ፣ እፍቅረካ እዩ እግዚኣብሔር። ኣምላኽ ፍቕሪ እዩ። ቅድም ከኣ እዩ ንሱ ኣፍቂሩና። ስለዚ ንሕና ከኣ ነፍቅሮ። ከነፍቅሮ ዝኸኣልናስ ንሱ ቅድም ፍቕሩ ኣባና ስለ ዘፍሰሰ እዩ። ፍቕሩ ኣባኻ ስለ ዘፍሰሰ እዩ። ፍቕሩ ኣባኻ ስለ ዝገለጸ እዩ። ወዱ የሱስ ክርስቶስ ኣባኻ ስለ ዝገለጾ፣ ስለ ፍቕሩ። ሽዑ ምላሽ ፍቕሩ እዩ። ከምቲ እሱ ዘፍቀረና ንሕና ድማ ነፍቅር ኢና። ኣቦ ዘለዎ፣ እቲ ፍቕሪ ዘለዎ ሲ ንሓዉ ክጸልእ ኣይክእልን እዩ። ንኣቦ ይፈልጦ እየ ዝብል ሲ ንሓዉ ክጸልእ ዝኽእል ሲ የለን። እታ ናይ ኣቦ ፍቕሪ ዝፈሰሰት ኣብኡስ ብጀካ ምፍቃር ሲ ምጽላእ ዝበሃል የብሉን። ምፍታው፣ ምሕቋፍ ዝብል እምበር ምንጻግ ዝበሃል፣ ምንዓቕ ዝበሃል የብሉን። ናይ ኣቦ ፍቕሪ ፈሲሳ እንዲ ኣብቲ ህይወቱ። እታ ዘላለማዊት ፍቕሪ፣ እታ ኣጋፔ ፍቕሪ፣ እታ ዘይትልወጥ ፍቕሪ ናይ ኣቦ ብወዲ ጌራ ሳባናስ ፈሲሳ እያ። ኣምላኽ ፍቕሪ እዩ። ኣምላኽ ፍቕሪ እዩ ኣሕዋተይ። ኣምላኽ መስገን። ስለዚ ኣምላኽ ከነፍቅሮ እያ እታ ሓንቲ ትእዛዝ ኣዚዙና ዘሎ። እና ኣይትስረቕ፣ ኣይትሓሱ፣ ኣይትዘሙ፣ ኩሉ በዛ ፍቕሪ ትብል ትእዛዝ ክቱት እዩ። መደምደምታ ትእዛዝ ፍቕሪ እያ። እቲ ዘፍቅር ንሱ እዩ ናይ ኣምላኽ። እቲ ዘፍቅር፣ እታ ፍቕሪ ኣምላኽ ኣብኡ ትግለጽ፣ ንሱ እዩ ናይ ኣምላኽ። ኩሉ ክሓልፍ እዩ። ኩሉ ክውዳእ እዩ። ኩሉ ከም ዘይነበረ ክኸውን እዩ። ፍቕሪ ግና ዘላለማዊት እያ። እታ ፍቕሪ ግና ንዘላለም ትነብር ኢሉና ኣሎ። እቲ ግዜና ሓጺር እዩ። ገና ሓንቲ ርብዒ እየ ጀሚረ ዘለኹ፣ ኣይወዳእኩን። ብዛዕባ ፍቕሪ ኣርባዕተ ሓሙሽተ ነጥብታት ኣሎ ናይ ኣምላኽ ፍቕሪ። እቲ ዘደንቕ ግን ሕዝዎ ዝደሊ ዘለኣለማዊ ፍቕሪ ኣብ ኣምላኽ ዝነበረ ፍቕሪ ኣባና ዝተገልጸ። ኣምላኽ ካብ ርሑቕ ዘለኣለም ካልእ ኣይነበሮን። እታ ቀንዲ ዝነበረቶ ፍልጥቲ ባህርያቱ ፍቕሪ እያ። ኣብ መወዳእታ ኸኣ ናብ ሰብ ዘፍሰሳ ኸኣ ንዓኣ እያ። ካብ ሰብ ከኣ ዝጽበያ ዘሎ ኸኣ ኣምላኽ እንታይ እያ? ፍቕሪ እያ። ሓዝዋ። እግዚኣብሔር ብባህሪኡ እቲ ኢሰንስ ናቱ፣ እቲ ሕመረት ናቱ፣ እቲ ትሕዝቶ ናቱ ፍቕሪ እዩ። እግዚኣብሔር እቲ ትሕዝትኡ ናቱ ብርሃን እዩ። ኣቦ ብርሃናት ኢልዎ ኣሎ። እቲ ያዕቆብ ክገልጾ መግለጺ ስለ ዝሰኣነ፣ ኣቦ ብርሃናት ማለት እቲ ብርሃን ዝበሃል ካልእ ብርሃን ሲ መበገሲኡ፣ the source of light, the source of goodness ሲ እግዚኣብሔር እዩ። The source of love እግዚኣብሔር እዩ። እቲ ምንጪ ናይ ብርሃን፣ እቲ ሶርስ ናይ ፍቕሪ፣ እቲ ሶርስ ናይ ሰናይ ነገር ሲ እግዚኣብሔር እዩ። ኣብ እግዚኣብሔር ሲ ኣብቲ ናቱ ኢሰንስ፣ ኣብቲ ናቱ ትሕዝቶስ ሰናይ፣ ኣብቲ ናቱ ትሕዝቶስ ብርሃን፣ ኣብቲ ናቱ ትሕዝቶስ ፍቕሪ እዩ ዘሎ። ካልእ የለን። እዚ ንዓኣ ነታ ፍቕሪ ኸኣ ኣባና። ዘገርም ነገራት እዚ ሎሚ ዝበልኩኹም ሓዝዎ። ህያብ እግዚኣብሔር ሲ ንዓኹም ሲ ንወዱ ንየሱስ ክርስቶስ ህያብ ክሓስብ ነዚ ወደይ ሲ እንታይ ክህቦ? ፍትው ኣቢሉ ሓደ ወዱ ዘፍቅሮ፣ ሓደ ወዱ ብኺዳን ሓደ ወዱ የሱስ ክርስቶስ ዘፍቅሮስ ክህቦ ምስ ፈተወ፣ ኣብቲ ከብዱ ክህቦ ምስ ፈተወ፣ በግዘራርባ ሰብ ዝዛረብ ኣለኹ። ክህቦ ምስ ፈተወስ እንታይ ክህቦ ምስ በለስ ኣዳም ሰብ ፈጢሩ። ናይ ምድሓና ነገር ቅድሚ ምስራት ዓለም ዝወደእ እዩ። ቅድሚ ምስራት ዓለም ኣብ ኣቦ ተወደእ እዩ። እታ ፍቕሩ ክገልጽ ምስ ሓሰበሲ ዝሓሰቦ ሰብ ክፈጥር እዩ። ነታ ፍቕሪ ናቱ ከዓ ክገልጻ እሞ ክካፈላ ዝደለየ ከዓ ምስ ሰብ እዩ። መላእኽቲ ወዲቖም ኣየልዓሎምን። ሰብ ወዲቑ ግን ኣብታ ዝወደቓ ተረኺቡ። ንሰብ ግን ኣድሓኖ፣ ንሰብ ግን ኣልዓሎ። ኣብ ዓሚቕ ወዲቑስ ኣልዒሉስ ኣብ የማን ምስ ወዱ ኣቐመጠና፣ ኣኽበረና። ኢማጅን ተገብረልና ሕሰብዎ። ተፈቐርና ህዝቢ ኢና። እተፈተና ህዝቢ ኢና። ህዝቢ ኣምላኽ እተፈተወ ህዝቢ እዩ። ብኣምላኽ እተፈቕረ ህዝቢ እዩ። ሓደ ሓደ ግዜ ሰባት ጸሊኡኒ፣ ገጹ ጸዊግለ ኢልኩም ዶ ተኣሽሙ ትኾኑ? ጸዊግኒ፣ ከምዚ ጽቡቕ ኣይስማዓኩም፣ ዲፕረስ ትኾኑ? ኖ ሞር፣ ኖ ሞር። እተፈቐርኩ ሰብ እየ። ኣይጽላእን እየ ኣነ። ዝጸልአ ይጽላእ፣ ኣይጽላእን እየ። ኣምላኽ ዘፍቀረኒ ሰብ እየ። ቁሊሕ እንተበልኩም፣ በዚ ተጸዊጉ ጸኒሑ ሰብ ገጹ ከምዚ እንተበልኩም፣ ፍሽኽታ እግዚኣብሔር፣ "I love you" ዝብል ናይ እግዚኣብሔር ድምፂ። "I still love you." ኢቭን ወዲቕካ ተዓንቂፍካ፣ ወዲቕካ ከለኻ፣ ኣብቲ ዝወደቕካዮ ሰባት በትሪ ሒዞም ክመፁ ከለዉ፣ ነቲ በትሪ ትርኢ እሞ ትስንብድ፣ ናብ ላዕሊ ገጽካ ቆሊሕ ተበልካ፣ "I still love you." እፈትወካ እየ ይብል። ናይ ጴጥሮስ እሞ ዘክርዎ፣ "ኣይፈልጦን እየ፣ ኣይፈልጦን፣ ኣይፈልጦን እየ" ኢሉ ንየሱስ ክሒድዎ፣ ክሒድዎ። ሕልፍ ክብል ከሎ ግን ዓይኒ ንዓይኒ ተረኣዮ። ርኢ ምስ ኣበሎስ ብዓይኑ ተዛሪቡ፣ "I still love you." መሪር ብኽያት በኸየ። ጴጥሮስ ርኢ ምስ ኣበሎ፣ "ጎይታይ እምበር ክሒደዮ፣ ኣፍቅረካ እየ" ምስ በሎ። የሱስ ኣብቲ ናይ መስቀል ግዜ ከሎ ክሒድዎ ከሎ "ኣይፈልጦን እየ" ኢሉ ምሒሉ ከሎስ ቁሊሕ ኢሉ ጎይታ ምስ ረኣዮ፣ ኣብ ናይ ጎይታ ገጽ ምጽዋግ ኣይረኣየን፣ ክሒድካኒ ዝብል ኣይረኣየን። "I still love you." ፈትወካ እየ ኢልዎ። ስቲል ጴጥሮስ ፈትወካ እየ ምስ በሎ ሽዑ በኽዩ፣ መሪር በኽያት በኽዩ፣ ጣዕሳ ተጣዒሱ ክንሱ፣ ስቲል ግን እታ ዝገበራ ኣብ እግዚኣብሔር ትሕሰብ ኣላ፣ ጎይታ ይዝክራ ኢሉ ስለ ዝሓሰበ ትኹርኩሖ ነይራ። መጺኡ ኸኣ ኣብ ዮሃንስ 21 ንሪኦ ኢና። ከይደ ነይረ እስራኤል፣ እታ ጎይታ የሱስን ጴጥሮስን ተራኸቡላ ቦታ ርእየ እያ። "ጴጥሮስ፣ ካብዞም ኩላቶም ኣብሊጽካ ተፍቅረኒ ዲኻ?" ኢልዎ። ነታ ዝሓለፈት ክፍውሶ እኮ እዩ። "I still love you. I care." ሓላፍነት ከማን ክበካ እዩ። ኣባጊዕ ይዓሉ። እፈትወካ ጥራይ ዘይኮነሲ ሓላፍነት እውን እበካ ኣለኹ። ኣባጊዕ ይሓሉ፣ ዕያውተይ ኣብልዕ፣ ኣባጊዕ ኣብልዕ። ኣነ ምሳኻ ኣለኹ፣ ኣለኹ። I love you. ኣይደርበኹኻን። ገና፣ ገና ኣይደርበኹኻን። ናተይ ኢኻ። ኣይጠዓስን እዩ እግዚኣብሔር ብፍቕሩ። እግዚኣብሔር ይፈትወኩም እዩ። እግዚኣብሔር የፍቅረኩም እዩ፣ ኣሕዋተይ። ዝኾነ ይኹን፣ ዝኾነ እንተኾነ ኣይትሰንብዱ። እቲ ዘፍቅረኩም ኣምላኽ ኣሎ። ኣሎ። እቲ ዘፍቅረኒ ኣምላኽ ኣሎ። እቲ ዝሓልየለይ ኣምላኽ ኣሎ። እቲ ዝፈትወኒ ኣምላኽ ኣሎ። ምስ ፈተወኒ ምፍታው ዘይቅየር፣ ምስ ኣፍቀረኒ ፍቕሩ ዘይልወጥ ዘፍቅረኒ ኣምላኽ ኣሎ። ሽሙ ኸኣ እቲ ዘለኹ እየ። ዘለኹ፣ ኣለኹ ምስ በለ ሎሚ ፍቕሪ እዩ። He is present all the time. ኩሉ ግዜ ኣሎ፣ ኣሎ፣ ምስ ፍቕሩ ኣሎ፣ ኣሎ። ምስ ኣፍቀረካ ዘይልወጥ፣ "I am here to love you." እግዚኣብሔር የፍቅረካ እዩ። ነዚ ከምቲ ንሱ ዘፍቀረና ንሕና ኸኣ ብምሉእ ልብና፣ ብኹሉ ሓይልና፣ ብኹሉ ሓሳብና ነፍቅሮ። እግዚኣብሔር ይባረኽኩም። ሓጺር ጸሎት ጸሊና ኣገልግሎትና ክንወድእ ኢና። Thank you, Jesus. ኣዚና ነኽብረካ፣ ነመስግነካ ኣለና እግዚኣብሔር ኣምላኽና። ክንድዚ ዕቤትካ መዘና ዘይብሉ ክብጻሕ ዘይክእል ክንሱ ፍለጡኒ ኢልካ። እግዚኣብሔር ባህርያትካ ክንፈልጠካ ድማ ፈቒድካልና። ሎሚ ኣምላኽ ፍቕሪ እዩ ኢልና ፈሊጥናካ ኣሎና። ብኡ ድማ ከነመስግነካ፣ ብኡ ኸኣ እግዚኣብሔር እናተሓጎስና ክንሰግደልካ እግዚኣብሔር ኣምላኽ ርድኣና። ኦ እግዚኣብሔር ፍለጡኒ ዝበልካ ኣምላኽ ክንፈልጠካ ኩሉ ግዜ ኣብ ጸጽባሕ ክንደልየካ ብኹሉ ባህርያትካ እናፈለጥናካ ክንዓቢ ክትረድኣና ብስም ኢየሱስ ክርስቶስ ንጽሊ። ሎሚ ዝመጸና ቃላት ኣብ ልብና እግዚኣብሔር ይትረፍ ይጸሓፍ፣ ብመንፈስ ቅዱስ ኣብ ጽላት ልብና ይወቀጥ፣ ዘይንርስዖ ኮይኑ ሱር ይስደድ። ብመንፈስካ ኣብ ውሽጥና እግዚኣብሔር ይጠጥዕ። ኦ እግዚኣብሔር ኣምላኽና ንስኻ ተፍቅረና ከም ዝኾንካ ፈሊጥናሲ ንሕና ድማ ምላሽ ፍቕሪ እናሃብና እናተሓጎስና ከነገልግለካ ጎይታ ክትረድኣና ብስም ኢየሱስ ክርስቶስ ንጽሊ። ዘመንና ኩሉ ንኣኻ ንበካ። ተሪፉ ዘሎ ዕድሜና ኩሉ ንስኻ ግዝኣዮ። ኩሉ ክብሪ ንስምካ። ከነፍቅረካ ኩሉ ግዜ ንልብና ብናይ ፍቕርኻ ሓዊ ኣንድዶ። ብመንፈስ ቅዱስ ኣቃጽለና። ብስም ኢየሱስ ክርስቶስ እናተቓጸልና ብፍቕሪ፣ እናተቓጸልና ብመንፈስ ከነገልግለካ ርድኣና። ኩሉ ክብሪ ንኣኻ ስለ ዝሰማዕካና ተመስገን። ብሽም ኢየሱስ ኣሜን። እግዚኣብሔር ይባርኽኩም። ኣቦና ፓስተር መስፍን፣ እግዚኣብሔር ኣዕዚዙ ይባርኽካ። ኣምላኽ ዝተመስገነ ይኹን። ብእግዚኣብሔር ዝተፈቐርና ፍቁራት ውሉድ ኢና። እግዚኣብሔር ይመስገን። ብጣዕሚ ደስ ዘብል ሓቂ እዩ እዚ። እግዚኣብሔር ከኣ ፍቕሩ ኣይልወጥን እዩ። ኣቱም ዘርኢ ያዕቆብ፣ ኣነ እግዚኣብሔር ኣይልወጥን እየ እሞ ኣይጠፋእኩምን እዩ። ምሕረቱ ኣይልወጥን እዩ፣ ፍቕሩ ኣይልወጥን እዩ ብህይወት ክሳብ ዘለና። ስለዚ ኩሉ ሳዕ ተስፋ ኣሎ። እስኪ ሓንሳእ ዶ ርእስና ከነድንን፣ ምናልባት ሓደስቲ እንተለዉ እዚ ዕድል እዚ ክህብ። እስኪ እግዚኣብሔር ይመስገን። ሕጂ እውን እግዚኣብሔር ፍቕሪ እዩ። ኦንላይን ኮይንኩም ትሰምዑና እውን እንተለኹም እግዚኣብሔር የፍቅረካ እዩ፣ እግዚኣብሔር ከኣ የፍቅረኪ እዩ። ሓሳብ እግዚኣብሔር ንኣኻ፣ ሓሳብ እግዚኣብሔር ንኣኺ፣ ሓሳብ ደሓን እዩ። ህይወት ክህበካ፣ ከለምልመካ፣ ከተስኣካ፣ ሓድሽ ምዕራፍ ኣብ ህይወትካ ክጅመር፣ ሰላም ክትረክብ፣ ብምድሓንካ ክትሕጎስ መደብ እግዚኣብሔር እዚ እዩ። ወዱ ክህብ ከሎ፣ በጃ ሓጢኣተኛ ጎይታና ኢየሱስ ክስቀል ከሎ፣ እሞ ተፈጸመ ኢሉ ዋጋ ክኸፍል ከሎ፣ ንዓና ካብ ውርደት ናብ ክብረት ንምስግጋር እዩ። እስኪ ንመጀመርያ ግዜ ኣብዚ ዝመጻእካ ወይ ዝመጻእክ እንተለኹም፣ ወይ እውን ክሳብ ሕጂ ነዚ ብሩኽ ጎይታ እዚ ዘይተቐበልኩም፣ ዘይወሰንኩም እንተለኹም፣ ምልክት ሃቡን እሞ ክንጽልየልኩም። እግዚኣብሔር ይመስገን፣ ክንጽልየልኩም። እግዚኣብሔር ይባርካ። ሓንሳእ እሞ ተስእ ብሩኸ። ሕራይ። እግዚኣብሔር ይመስገን። ካልእ ከ? ካልእ፣ ካልእ። ነዚ ጎይታ እዚ ንምስዓብ። እግዚኣብሔር ይባርኽኪ። እግዚኣብሔር ይባርኽኪ። ሎሚ መዓልቲ ምድሓን፣ ሎሚ መዓልቲ ዕርቂ እያ። በቃ ፍቕሪ እግዚኣብሔር ኣብ ልብኹም ክፈስስ እዩ። እስኪ ናብዚኣ እሞ ውፁ፣ እቶም ኢድኩም ዘርኣኹምኒ ናብዚኣ ውፁ፣ ናብዚኣ ክንጽልየልኩም ጥራይ ኢና። ካልኦት ንጸሊ፣ ብዘለናዮ ኮይንና ንእግዚኣብሔር ክብሪ እናሃብና ንጸሊ። እስኪ ኣብዚኣ ኮይንና ክንጽልየልኩም ኢና። እግዚኣብሔር ይመስገን። እሺ። ኣምላኽ ዝተመስገነ ይኹን። እስኪ እግዚኣብሔር ነዛ ጓልና ኣብ ቤቱ ክተኽላ ፍቕሩ ገሊጹላ ኣሎ። ሎሚ መዓልቲ መቐይሮ ክትከውን ኣብ ህይወታ። ሎሚ እግዚኣብሔር ብውህበቱ ይጠዓስን እዩ። ሃሌሉያ። እቲ ዝኸበረ ውሳኔ ኣብ ህይወትኪ ትውስኒ ኣለኺ። እግዚኣብሔር ይባርኪ። እሺ፣ እግዚኣብሔር ይመስገን። ንሚዛን እስኪ ንጸልየላ፣ ውሳኔኣ ኩሉ ብምርዳእ ክኸውን። እግዚኣብሔር ይመስገን። መንፈስ ቅዱስ ክረድኣ። ኣምላኽ ዝተመስገነ ይኹን። ሃሌሉያ፣ ሃሌሉያ፣ ሃሌሉያ። እስቲ ፓስተራት፣ ፓስተር መስፍን። ሃሌሉያ። ጸልየላ። እሺ። ደድሕረይ ክትብሊ ኢኺ። እግዚኣብሔር ይመስገን። ሃሌሉያ። እግዚኣብሔር ኣምላኸይ፣ እግዚኣብሔር ኣምላኸይ፣ የመስግነካ ኣለኹ። የመስግነካ ኣለኹ። በዛ መዓልቲ እዚኣ፣ በዛ መዓልቲ እዚኣ፣ ብዛዕባ እቲ ዘለኣለማዊ ፍቕርኻ፣ ብዛዕባ እቲ ዘለኣለማዊ ፍቕርኻ፣ ክሰምዕ፣ ክሰምዕ፣ ዕድል ስለ ዝሃብካኒ፣ ዕድል ስለ ዝሃብካኒ፣ ሎሚ እውን ስለ ተፍቅረኒ፣ ሎሚ እውን ስለ ተፍቅረኒ፣ ፍቕርኻ ኣባይ ጸኒዑ ስለ ዘሎ፣ እቲ ፍቕርኻ ኣባይ ጸኒዑ ስለ ዘሎ፣ የመስግነካ። የመስግነካ። ኣነ፣ ኣነ፣ ሓጢኣተኛ እየ። ሓጢኣተኛ እየ። በዲለካ እየ። በዲለካ እየ። ግናኸ፣ ግናኸ፣ ወድኻ ኢየሱስ፣ ብወድኻ ኢየሱስ፣ ምእንቲ ሓጢኣተኛታት፣ ምእንቲ ሓጢኣተኛታት፣ ኣብ መስቀል፣ ኣብ መስቀል፣ ክመውት፣ ክመውት፣ ፍቓደኛ፣ ፍቓደኛ፣ ስለ ዝኾነ፣ ስለ ዝኾነ፣ ብናቱ ሞት፣ ብናቱ ሞት፣ ህይወት ክረክብ፣ ህይወት ክረክብ፣ ንስኻ ስለ ዝፈቐድካ፣ ንስኻ ስለ ዝፈቐድካ፣ የመስግነካ ኣለኹ። የመስግነካ ኣለኹ። በዛ ሰዓት እዚኣ በዛ ሰዓት እዚኣ ንየሱስ ንየሱስ ከም ጎይታይ ከም ጎይታይ ከም መድሓንየይ ከም መድሓንየይ ከም ንጉሰይ ከም ንጉሰይ ይቕበሎ ኣለኹ። ይቕበሎ ኣለኹ። ዝተረፈ ዘመነይ ዝተረፈ ዘመነይ ንዕኡ ክስዕብ ንዕኡ ክስዕብ ንዕኡ ጥራይ ከምልኽ ንዕኡ ጥራይ ከምልኽ ይውስን ኣለኹ። ይውስን ኣለኹ። ውሳኔይ ውሳኔይ ከም ቃልካ ኣጽንዓለይ። ከም ቃልካ ኣጽንዓለይ። መሃረኒ። መሃረኒ። በተፍቅሮ ወድኻ ብተፍቅሮ ወድኻ ብኢየሱስ ስም። ብኢየሱስ ስም። ኣሜን። ኣሜን። Thank you, Jesus. ወእግዚኣብሔር ነመስግነካ። እነሆ ብናይ ገመድ ፍቕሪ ጌርካ ስሒብካ ናባኻ ስለ ዘምጻእካያ። ጎይታ ሕጂ ብመንፈስ ቅዱስ ክትውለድ፣ ሓይሊ መንፈስካ ኣብ ውሽጣ ክሰርሕ፣ ኣብ ቤትካ ክትትከል፣ ወእግዚኣብሔር ኣምላኽ ክትረድኣ በዛ ሰዓት እዚኣ ንጽሊ። ዝቃወምዋ ተቃወሞም፣ ካብ ቤትካ ንኽፈልይዋ ዝቃለስዋ መናፍስቲ እከይ ንወቕዖም ኣሎና። ዝቃወማ ተቃወሞ፣ ዝለዓላ ተለዓሎ እግዚኣብሔር። እንሆ ኣብ ቤትካ ሱር ትስደድ፣ እንሆ ንላዕሊ ትጠጥዕ፣ ፍረ ትፍረ፣ ንብዙሓት ንበረኸት ትኹን። ቃልካ ኣብ ህይወታ ይገለጽ። ብስምካ ንባርኻ ኣሎና፣ ብርኽቲ ትኹን። ወእግዚኣብሔር ጎይታ ሰራዊት ደገ ጸላእታ ትውረስ፣ ትስፋሕ፣ ትዕበ፣ ትተኸል፣ ትጠጥዕ ብስም ኢየሱስ ክርስቶስ። ብመንፈስ ቅዱስ ትመላእ፣ ብሓይሊ መንፈስ ቅዱስ ትመላእ። መንፈስካ ህይወታ ብምሉኡ ይቆጻጸሮ። ከምቲ ንፋስ ንጃልባ ዝቆጻጸራ፣ ናብ ዝደለዮ ኸኣ ዝመርሓ፣ መንፈስካ ይቆጻጸራ። መንፈስካ ይምርሓያ። ናብቲ ሓቂ ኣቢሉ ይምርሓያ። ናብ መገዲ ጽድቂ ኣቢሉ ይምርሓያ። ናብ ምዕባይ ኣቢሉ ይምርሓያ። ብመንፈስካ ዝተገዝአት፣ ብመንፈስካ ተቆጻጸራ ትኹን። ብስምካ ባረኽናያ። ስለ ዝሃብካና እዛ ነፍሲ እዚኣ ንባርኸካ። ኩሉ ክብሪ ንስምካ ብሽም የሱስ። ኣሜን። ዘላለማዊ እግዚኣብሔር ኣምላኽና ነኽብረካ፣ ስለ ውሉድካ፣ ስለ ባርያኻ፣ ስለ እዛ ነፍሲ እዚኣ ነመስግነካ። እግዚኣብሔር ኣምላኽና ናይ ውሽጢ ሕቶ እስኻ ትፈልጥ ኢኻ። ሕንቅል ሕንቅሊተይ ትፈትሕ ኣምላኽ ኢኻ። እግዚኣብሔር ጎይታ ሰራዊት ኣቦ ሕንቅል ሕንቅሊተይ ኣይፈታሕ። ኣብ ህይወታ ዘሎ እግዚኣብሔር ዝተሓላለኸ ነገር ብኢየሱስ ክርስቶስ ናዝራዊ በዛ ሰዓት እዚኣ ክፍታሕ፣ ዕረፍቲ ክትረክብ፣ ናይ ህይወት ዕረፍቲ፣ ናይ መንፈስ ዕረፍቲ ክትረክብ፣ ህይወታ ብምልእታ ንኣኻ ዝተቐደሰት ክትከውን ብስም ኢየሱስ ንጽሊ ኣሎና። ብዛዕባ ውሉዳ ንጽሊ፣ ብዛዕባ ቤተሰባ ንጽሊ ኣሎና። ቤተሰባ ዝተባረኹ ይኹኑ። ህላውነትካ ኣብ ቤታ ይምላእ፣ ህላውነትካ ኣብ ቤተሰባ ይምላእ። ወእግዚኣብሔር እቲ ዘለኹ እየ ዘለኹ ዝበልካ እግዚኣብሔር ህላውነትካ ግለጸላ። ንኣኻ ደልያ መጽያ ኣላ ብስም ኢየሱስ ክርስቶስ። ብስም ኢየሱስ ክርስቶስ ህይወታ ንኣኻ እተገዝአት ትኹን። ዘመና ኩሉ ንኣኻ ይኹን እግዚኣብሔር። ከፍርሳ ዝመጽእ ጸላኢ፣ ዝጻባኣ፣ ዝቃወማ፣ ብለይቲ ድዩ ብቐትሪ፣ በዛ ሰዓት እዚኣ ንሰብሮ ኣለና። በዛ ሰዓት እዚኣ ነፍርሶ ኣለና። ስራሕ ኣጋንንቲ ብኢየሱስ ክርስቶስ ስም ዝፈረሰ ይኹን። ኣብ ቤታ ዝተላዕለ ናይ ጸላኢ ሓይሊ ብኢየሱስ ክርስቶስ ስም ንሰብሮ ኣለና። ይሰበር ብስም ኢየሱስ። ከም ዘይትንስእ ኮይኑ ይሰበር ብስም ኢየሱስ። ህይወታ ሓርነት ንእውጅ ኣለና። ሓርነት ኣብቲ መንፈስ ክርስቶስ ዘለዎ ሓርነት ኣሎ። መንፈስካ ይግዛእያ። ሓርነት ኣብ ህይወታ፣ ሰላም ኣብ ቤታ ብኢየሱስ ክርስቶስ ስም፣ ብናዝራዊ ብኢየሱስ ክርስቶስ ስም ወቕዓካ ኣለና። ዲያብሎስ፣ ክፉእ መንፈስ፣ ኣብ ቤታ ዝሰራሕካዮ ስራሓት ኩሉ ነፍርሶ ኣለና። ውዲትካ ብትን ይበል ብስም ኢየሱስ ክርስቶስ። ምኽርኻ ዝርዝር ይበል፣ ይዘርዘር ምኽርኻ። ብስም ኢየሱስ እዛ ነፍሲ እዚኣ ንኽብርኻ ትኹን። ኣብ ኣጸድካ ትተኸል፣ ኣእዳዋ ዘርጊሓ ተምልኽካ፣ ናትካ ትኹን፣ ገንዘብካን ጥሪትካን ትኹን። ውረሶ ህይወታ፣ ውረሶ ቤታ፣ ውረሶ ውሉዳ። ብስም ኢየሱስ ክርስቶስ ንኣኻ ንበካ። ጎይታ ክብሪ ተመስገን። ኦ ጎይታ፣ ጸሎትና ስለ ዝሰማዕካ ተባረኽ። ጸሎት ልባ ስለ ዝሰማዕካ፣ ድሌት ልባ ስለ ዝሰማዕካ ንባርኸካ። ኩሉ ክብሪ ንስምካ ብሽም ኢየሱስ፣ ኣሜን። ክብሪ ንእግዚኣብሔር ይኹን። ብምድሓን ሓንቲ ነፍሲ ኣብ ላዕሊ ኣብ ሰማይ ዓቢ ሓጎስ ይኸውን እዩ እሞ፣ ስለዚ ንኣምላኽ ነመስግኖ። እግዚኣብሔር ይመስገን። ክብሪ ንስሙ ይኹን። ኣምላኽ ዝተመስገነ ይኹን። ስለዚ ሚዛን ውሉድ ኣምላኽ ኢኺ። ልብኺ ከፊትኪ ንጎይታ ስለ ዝተቐበልክዮ፣ እቶም ናብኡ ዝመጹ ንግዳም ኣይድርብይን እዩ ንሱ። እግዚኣብሔር ኣብ ቤቱ ክተኽለኪ ፈትዩ ኣሎ። ኣምላኽ ይመስገን። እስኪ ንመጀመርያ ግዜ ኣጋይሽ ናብዚ ንመጀመርያ ግዜ ዝመጻእኩም ሰላም ክትብሉና ትላለዩና ትደልዩ፣ ምልክት ሃቡን እሞ። ሕራይ፣ ሓንሳእ ዶ ብድድ ክትብል? እሺ፣ ሽምካ፣ ካበይ መጺእካ? ኣነ ኣኽሊሉ በየነ እበሃል፣ ካብ ኣዲስ ኣበባ ድማ መጺአ። እንኳዕ ደሓን መጻእካ ኣኽሊሉ፣ ወልካም። እሺ፣ ካልኦት ኣብዚኣ ኣለካ? ጅሮም ዘምህረት ይበሃል፣ ካብ እስራኤል። እንኳዕ ደሓን መጻእካ ጅሆ። እግዚኣብሔር ይመስገን፣ ኣምላኽ ይመስገን። መጀመርታ ካብ እግዚኣብሔር ኣቦን ጎይታና የሱስ ክርስቶስን መንፈስ ቅዱስን ሰላም ንዓኹም ይኹን፣ ህዝቢ ኣምላኽ። ኣሜን። ከምቲ ቃል እግዚኣብሔር ትብሎስ እንታይ ኢሉ? ጻድቕ ድማ ከም ሽደን ኣንበሳ ይተብዕ ኢልዋ። ሽመይ ስለ ዝኾነ እንዳ ከይትብሉ እምበር፣ ሽመይ ድማ ሽደን ተኽላ ይበሃል። እግዚኣብሔር ይባርክ። እግዚኣብሔር ይመስገን። እግዚኣብሔር ይመስገን። ሰላም ንዓኹም። ሄለን ሰለሞን ይበሃል። ካብ ካምፓላ ኡጋንዳ መጺና። እግዚኣብሔር ይመስገን። እንኳዕ ደሓን መጻእኩም። እሺ፣ ካልእ ሰላም ክብለና ዝደሊ? ሕራይ፣ እግዚኣብሔር ይመስገን። ኣምላኽ ይባርኸና ኣሎ። እንኳዕ ደሓን መጻእኩም። ምስ በረኸት፣ ምስ ጸጋ ኢኹም መጺእኩምና ዘለኹም። ሕጉሳት ኢና ብምምጻእኩም። ቤት ኣቦኹም እዩ፣ ተመላለሱ። ዲያቆናት፣ ንሕና ኣገልገልቲ እውን ክንረኽበኩም ኢና። እግዚኣብሔር ይባረኩም። ብምስዓብ ምናልባት ለምለም ናይ ደቂ ኣንስትዮ መደብ እዛ ጽባሕ ቀዳም፣ እዋ። መደብ ደቂ ኣንስትዮ ከምቲ ወትሩ ኣብ ወርሒ ናይ መጀመርያ ቀዳም ዝግበር፣ እዛ ጽባሕ ቀዳም ከኣ መደብ ደቂ ኣንስትዮ ኣሎ። ስለዚ ደቂ ኣንስትዮ ዘበልና ኣብዚ መደብ እዚ ክንካፈል ሰዓት 4 እዩ ዝጅምር። መጺእና ናይቲ በረኸት ተኻፈልቲ ንኹን፣ ነቲ ሕብረት ከኣ ነደልድሎ፣ ነጽንዓዮ። ካልእ ዝመጽእ ዘሎ ሰንበት ድራር ጎይታ ኣለና። ከምቲ ኩሉ ሳዕ ኣብ ወርሒ መጀመርታ እንገብሮ፣ ነዚ እውን ተዳሊና ንምጻእ። ብምቕጻል ንሓውና ፓስተር ቴዲ መገላገልትና ኣብዚ ሽማግለን ጓሳን ኮይኑ ዘገልግል ኣዲኡ ዓሪፈን ስለ ዘለዋ፣ ልክዕ ድሕሪ ኣምልኾ ብቲ ከይድና ናይ ምጽንናዕ ግዜ ክህልወና እዩ። ስለዚ ንሎሚ ተባሂሉ ዝነበረ ናይ ኣባላት ኣኼባ ተመሓላሊፉ ኣሎ። ኣጋይሽ እውን ስለ ዘለውና፣ እዚ ክብሎ ዝጸናሕኩ እውን ስለ ዘሎ፣ ከነተንብህ ኢና፣ ክንነግረኩም ኢና። ንእከበሉ ግዜ ከም ኣባላት ከኣ ክህሉ እዩ። እግዚኣብሔር ይባርኩም። ኩላና ተሲእና ክንጽሊ ኢና፣ ተሲእና ክንውድእ ኢና። ሃሌሉያ። ንኣምላኽ እስኪ ነመስግኖ። እግዚኣብሔር ኣብ ቤቱ ኣኪቡ ብኸምኡ ስለ ዘይንምለስ፣ እግዚኣብሔር ንልብና ብመንፈሱ እውን ስለ ዝድግፍ፣ ብቓሉ እውን ስለ ዝዛረበና፣ በቲ ዝነበረና ናይ ኣምልኾ ግዜ ኣቢሉ እውን እግዚኣብሔር ንእምነትና ንተስፋና ስለ ዝሓደሰ፣ እግዚኣብሔር እስኪ ነመስግኖ ኣሕዋተይ። እግዚኣብሔር ክምስገን ዝግብኦ ኣምላኽ፣ ክውደስ ዝግብኦ ኣምላኽ፣ ክምለኽ ዝግብኦ ኣምላኽ። ኣብዛ ምድሪ ግሽነትና እግዚኣብሔር ከምዚ ገይሩ ናይ ብሓቂ ተኣኪብና ከነምልኾ ዕድል ስለ ዝሃበና። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ረኣዩ ውሉድ ኣምላኽ ክንበሃል ኣቦ ከመይ ዝበለ ፍቕሪ ሃበና፣ ከምኡ ኢና ኸኣ ተባሂሉ ኣሎ እሞ፣ ውሉድካ ስለ ዝኾንና፣ ህዝብኻ ስለ ዝኾንና፣ መጓሰኻ፣ ርስትኻ ስለ ዝኾንና፣ ኣብ ጸጽባሕ ንስኻ ትሓልየሎም፣ ትጥምቶም፣ ትጓስዮም፣ ትኣልዮም፣ ትናብዮም ህዝቢ ስለ ዝኾንና፣ እግዚኣብሔር፣ ስለዚ ጽቡቕ ዕጫ፣ ስለዚ ክቡር ርስቲ ነመስግነካ ኣለና። ርስትና ንስኻ ክትከውን ስለ ዝፈተኻ፣ ዕጫ ክፍልና ንስኻ ክትከውን ስለ ዝፈተኻ፣ እግዚኣብሔር ክብሪ ንህበካ ኣለና። በዛ መዓልቲ እዚኣ ኸኣ እንሆ ብቓልካ ሎሚ እውን ከም ተፍቅረና፣ ጽባሕ እውን ከም ተፍቅረና፣ ፍቕርኻ ንዓና ስለ ዘይልወጥ፣ ፍቕርኻ ጸኒዑ ስለ ዝነብር፣ እግዚኣብሔር ኣምላኽ እንሆ ብወድኻ የሱስ ስለ ዝገለጽካልና ዓቢ ፍቕሪ፣ ኣብ ዘመንና ኩሉ ኸኣ እዛ ፍቕሪ እዚኣ ተሰንየና ስለ ዘላ፣ ኣብ ህይወትና ጸኒዓ ስለ ዘላ፣ እዛ ፍቕሪ እዚኣ ክንደክም ስለ ተተስኣና፣ እግዚኣብሔር ስለ ተበርትዓና፣ ክንወድቕ ስለ ተተስኣና፣ ክንርሕቕ ስለ ተቕርበና፣ እግዚኣብሔር ስለዚ ዘለኣለማዊ ዘይነጽፍ ፍቕርኻ ነመስግነካ ኣለና። እንሆ በዛ መዓልቲ እዚኣ ካብ ንግሆ ጀሚሮም ብጸሎት ዘገልገሉና እግዚኣብሔር ኣምላኽ፣ ኣምልኾ ብምምራሕ ዘገልገሉና፣ ብቓል ዘገልገሉና፣ ብጽሬት ዘገልገሉና፣ ብዝተፈላለየ መገዲ ዘገልገሉና ቅዱሳን ኩሎም በረኸትካ ኣብ ልዕሊኦም ይዕዘዝ ንብል ኣለና። ሰላምካ ኣብ ልዕሊኦም ይዕዘዝ ንብል ኣለና። ሓለዋኻ ኣብ ልዕሊኦም ይዕዘዝ ንብል ኣለና። ጎደሎኦም ኩሉ ከም መጠን ሃብቲ ጸጋኻ ንስኻ ባርኮም ንብል ኣለና። እግዚኣብሔር ስለ ዝሰማዕካና ነመስግን ኣለና። ኩሉ ክብሪ፣ ኩሉ ምስጋና ንዓኻ ይኹን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ሃሌሉያ። ብሰላም ኪዱ። እዚኣ ክንኣቱ ኢና ሕጂ።